ኣብቲ እዚ ውሕጅ እዚ ዝበጽሖ ዘበለስ ኩሉ ዝወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ መና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን ቀዳማይ ትምህርቲ፣ መርገም እንታይ እዩ? መበል 18 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12 ዘሎ ክፍሊ ጽሑፍ ብሓባር ክንነቦ ኢና። ቃል እግዚኣብሔር ከኣ ከምዚ ይብል፣ ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መማህራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስጋኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንስ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ፣ ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እኪቲ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግሞም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ኸኣ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ ይብል ቃል እግዚኣብሔር። ስብሓት ንኣምላኽ ይኹን። መርገም ብምንታይ እዩ ዝስበር ኣብ ትሕቲ ዝብል ሓሳብ ኢና ንዘራረብ ዘሎና። እዚ ናይዚ ትምህርቲ ሒዝናዮ ዘለና ራብዓይ ክፋሉ እዩ። ኣብዚ ራብዓይ ክፋል መበል 18 ትምህርቲ ንመሃሮ ዘለና ሎሚ፣ ኣብ ዝሓለፈ እውን ከም ዝበልክኹም ሕጊ ብሙሴ እዩ ተዋሂቡ እዩ፣ ጸጋን ሓቅን ከኣ ብክርስቶስ። ስለዚ መርገም ብምንታይ እዩ ዝስበር ኢልና ክንሓስብ ከለና፣ እዞም ክልተ ዓበይቲ ሓይልታት እዚኦም ብየማንን ጸጋምን ጠጠው ኣቢልና ኢና ክንሪኦም ዝግብኣና። መብዛሕትኦም ሰባት ወይ ብዙሓት ቅዱሳን ኣገልገልትን ኣመንትን መርገም ብጸሎት ከም ዝስበር ዝኣምኑ ብዙሓት ኣለዉ። ስለ ዝኾነ ድማ ኣብ ዝተፈላለዩ ጉባኤታት ማሕበራት ኣምላኽ ኣብ ግዜ ጸሎት መርገም ናይ ወለድኺ፣ መርገም ናይ ወለድኻ፣ መርገም ናይ ዘርኢ፣ መርገም ናይ ስድራ ኣለካን ኣለክን ዝበሃሉ ቅዱሳን ብዙሓት እዮም፣ ሒደት ኣይኮኑን። በቲ ዝበሃሎም ድማ ደጋጊምካ ዝሰማዕካዮ ነገር ሓቂ ኮይኑ ስለ ዝረኣየካ፣ እቶም ቅዱሳን ኣብ ማሕበራት ኣምላኽ ደጋጊሙ እዚ ምህሮ እዚ ወይ እዚ ጸሎት እዚ ወይ እዚ ሓሳብ እዚ ደጋጊሙ ኣብ እዛን ቅዱሳን ይዓርፍ ስለ ዘሎ፣ ሰማዕቲ ከም ሓቅን እወን ገይሮም ተቐቢሎምዎ። ኣገልገልቲ እውን እቲ ሓደ ካብቲ ሓደ ቃል እናተወራረሱ መውፅእ ኣፎም ገይሮምዎ ዘለዉ ቃል እዩ። ደጊመ ከስምረልኩም እየ። እዚ መልእኽቲ እዚ ብመልክዕ መልእኽቲ፣ ብመልክዕ ምግላጽ፣ ብትንቢት ወይ ከኣ ብጸሎት ወይ ብምኽሪ ወይ ብቓል እግዚኣብሔር ብዝደለየ መገዲ ይምጻእ። ነቶም ብክርስቶስ የሱስ ዘይኮኑ፣ ዘይኣመኑ፣ ኣብ ምድሓን ዘይበጽሑ ሰባት እንተ ደኣ ይበሃል ሃልዩ ልክዕ እዩ፣ ሓቅነት ኣለዎ። ብድፍኑ ወይ ብዕምቱ ከምዚ ዝብሉ ግጉያት እዮም ኢልና ኣብ ማንም ሓው ሓብቲ ክንፈርድ ኣይግብኣናን እዩ። ወይ ድማ ብዕምቱ በንጻሩ ዝኾነ ይኹን ይበሎ ቅቡል እዩ ኢልና ኸኣ ንዝኾነ ይኹን ይበሃል ከይፈለና ሓፊስና በልማማ ክንበልዖ ክንወስዶ ኸኣ ኣይግባእን እዩ። ክንመቕሎ ይግብኣና እዩ፣ ክንፈልዮ ይግብኣና እዩ። ኣበይ ገጹ ዝቐንዐ ዘረባ እዩ? ብምንታይ እዩ ኣብቲ ሓደ ሸነኽ ቅኑዕ ክበሃል ዝኽእል? ብምንታይ ከ እዩ ኣብቲ ካልእ ሸነኽ ዘይቅኑዕ ክኸውን ዝኽእል? ኣብቶም ዘይኣመንቲ ክበሃል ከሎ ቅኑዕነት ናይዚ ሓሳብ እዚ እንታይ እዩ እንተ ደኣ ኢልና፣ ብመሰረቱ ደጋጊመ ክመልሰኩም ዝደሊ ናብቲ መርገም እንታይ እዩ ኢልና ዝሓዝናዮ መንቀሊ ሓሳብና እዩ። ሎሚ ዝያዳ ብሩህ ክገብረልኩም ነቲ ሓሳብ ስእላዊ ሓሳብ ከቐምጠልኩም እየ። እዚ ሓሳብ እዚ ብግቡእ መታን ክንሕዞ ክንክእል ሓንቲ ንእሽቶ ስእሊ ገይረ ከቐምጠልኩም። ሰለስተ ንሓድሕደን ቁሩብ እተፋናተታ ኣርባዕተ ሳናዱቕ፣ ሰለስተ ሳናዱቕ ኣርባዕተ ኩርናዕ ማለት እየን። ሳናዱቕ ግበሩ። ኣርባዕተ ኩርናዕ፣ ኣርባዕተ ኩርናዕ ከየላገብኩም ቁሩብ ፍንትት ፍንትት ኣቢልኩም እታ ሓንቲ ካብታ ሓንቲ ክትጽሕፉለን ስለ ዝኾንኩም ኣብ ማእኸለን ሰለስተ ሳናዱቕ ወይ ከዓ ሰለስተ ርባዕ ኩርናዕ ዝኾና፣ ኣርባዕተ ኩርናዕ ዝኾና ሳናዱቕ ዝጸሓፈን ኣብ ውሽጠን ቦታ ጽሕፈት ክሕዝ ዝኽእል ንሓድሕደን ኣፈናቲትኩም ካብ ጫፍ ክሳዕ እታ ጫፍ ወረቐትኩም ኣስጸሓፍወን ወይ ድማ ሰኣሉ። እዘን ሰለስተ ሳናዱቕ እዚኣተን ንሓድሕደን ቁሩብ ኣፈናቲትኩም ምስ ሰኣልኩመን፣ ካብታ ሓንቲ ናብታ ካልኣይቲ ኣብ ማእከለን መላግቦ ጋድም ሕንጻጽ ግበሩለን። ማለት ካብታ ሓንቲ ናብታ ሓንቲ ዝሰግር ነገር ከም ዘሎ ዘርኢ ማለት እዩ። በታ ሓንቲ ኣብ ማእከል ካብታ ቀዳመይቲ ናብታ ካልኣይቲ ጋድም ሕንጻጽ ብምግባር መላግቦ ግበሩለን። ካብታ ካልኣይቲ ድማ ናብ ሳልሰይቲ ከምኣ ማለት እዩ። ሓደ መስመር ጌርኩም ኣለኹም። ኣብ ውሽጢ ኣይኣቱን እዩ፣ ኣብ ጎነን ግን መላግቦ ጌርኩምለን። ኣብታ ቀዳመይቲ ሳንዱቕ ምፍራስ ሕጊ ኢልኩም ኣብ ላዕሊ ጽሓፉ፣ ኣብ ታሕቲ ድማ ካልእ ክትጽሕፉ ስለ ዝኾንኩም ኣብ ክልተ ዝምቀል ጽሑፍ ኢኹም ክትገብሩ ማለት እዩ። ኣብ ላዕሊ ምፍራስ ሕጊ ኣብታ ቀዳመይቲ ሳንዱቕ ማለት እዩ። ኣብ እግራ ኸኣ ምልስ ኢልኩም ሓድሽ መስመር ማለት እዩ፣ ሓጢኣት ኢልኩም ትጽሕፉ። ኣብታ ካልኣይቲ ሳንዱቕ ኣብ ላዕላይ ፍርዲ፣ ኣብ ትሕቲኣ ድማ መርገም ኢልኩም ትጽሕፉ። ኣራይ፣ ክደግሞ እየ፣ ክውዳእ እሞ ክደግመልኩም እየ። እቶም ክድገመልኩም ደልዩ ዘለኹም ኣሕዋት ክደግመልኩም እየ። ግድ የለን፣ ክደግሞ ካብ መጀመርያ። እምበኣር ኣብታ ቀዳመይቲ ሳንዱቕ፣ ኣርባዕተ ኣንጎሎ ሳንዱቕ ጌርኩማ ዘለኹም ቀዳመይቲ፣ ምፍራስ ሕጊ ኢልኩም ትጽሕፉ እየ ኢለ ዘለኹ። ኣብኣ ኣብታ ሳንዱቕ ንሳ ተመሊስኩም ብሓድሽ መስመር ታሕታይ ድማ ትሕት ኢልኩም ሓጢኣት ኢልኩም ትጽሕፉ። ኣብታ ትቕጽል ካልኣይቲ ሳንዱቕ መጀመርያ ኣብ ላዕሊ ፍርዲ ኢልኩም ትጽሕፉ፣ ተመሊስኩም ሓድሽ መስመር ትሕቲኣ ድማ መርገም ኢልኩም ትጽሕፉ። ኣብታ ሳልሰይቲ ሳንዱቕ ዓስቢ ኢልኩም ትጽሕፉ። ምልስ ኢልኩም ድማ ኣብ ትሕቲኣ ሞት ኢልኩም ትጽሕፉ። እዛ ሒዝኩማ ዘለኹም ስእሊ ኣብ መንጎ ሓጢኣትን ኣብ መንጎ መርገምን ዘሎ ምትእስሳርን ፍልልይን እተርእየና ስእሊ እያ። ብዙሕ ግዜ ዳርጋ ልዕሊ 90 ሚእታዊ ቅዱሳን ኣብ መንጎ ሓጢኣትን ኣብ መንጎ መርገምን ዘሎ ርክብ ኣይፈልጥዎን እዮም ክበሃል ይከኣል። ንምንታይ ኢና ከምኡ ንብል? ብዛዕባ ሕድገት ሓጢኣት ክንዛረብ ከለና ብዘይ ሕቶ ሓጢኣቶም ከም እተሓድገሎም ልዕሊ 90 ሚእታዊት ወይ ከዓ 100 ሚእታዊት ቅዱሳን ይኣምኑ እዮም። ዝኾነ ይኹን ኣማኒ ሕድገት ሓጢኣት ረኺብካ ዲኻ፣ ብክርስቶስ የሱስ ድሒንካ ዲኻ ክትብሎ ከለኻ ኣብዚኣ ዕጻይ ምጻጻይ ዝብል የለን። እወ ብክርስቶስ ድሒነ እየ፣ እወ ሕድገት ሓጢኣት ረኺበ እየ ኢሉ ይኣምን። እቲ ከምዚ ዝኣመሰለ ምእማን ዝእመን ዘሎ ኣማኒ ብዛዕባ መርገም ዝዝረብ ዘረባ ንዕኡ ክዝረብ ከሎ ኸኣ ብክርስቶስ የሱስ ዝኣመነ ሰብ መርገም ኣለዎ ድዩ ክትብል ከለኻ፣ እወ ኣለዎ ዝብል ሓደ ክፋል ኣሎ። ኣይፋልን ብክርስቶስ ሓራ ወፂአ ዝብል ድማ ካልእ ክፋል ኣሎ። ኣብዚኣ በፂሕና ኣብ ክልተ ደንበ ኢና ተመቒልና ዘሎና። ኣብቲ ቀዳማይ ሓደ ሓሳብን ሓደ ልብን ሓደ እምነትን ሓደ መርገጽን ካብ ሃለወና፣ ኣብቲ ካልኣይ ደኣ እሞ እንታይ እዩ ፈላልዩና? ኣብዚኣ ኢና እታ ነጥቢ ሕጂ ክንሪኣ ዘለና። ኣብዚ ኢና ምትዕራቕ ክንገብር ዘድልየና ዘሎ። ብዛዕባ ሕድገት ሓጢኣት ሓደ እምነት ካብ ሃለወና፣ ብዛዕባ ምድሓን ሓደ እምነት ካብ ሃለወና፣ ብዛዕባ ዳግም ልደት ሓደ እምነት ካብ ሃለወና፣ ብዛዕባ ሞትን ትንሳኤን የሱስ ክርስቶስ ሓደ እምነት ካብ ሃለወና፣ ብዛዕባ ዳግም ምጽኣት የሱስ ክርስቶስ ሓደ እምነት ካብ ሃለወና፣ ብዛዕባ ሓንቲ ሃገር፣ ብዛዕባ ሓደ ጎይታ፣ ብዛዕባ ሓንቲ ጥምቀት፣ ብዛዕባ ሓንቲ እምነት፣ ሓንቲ እምነት ካብ ሃለወትና፣ ብዛዕባ መርገም እንደገና ከዓ መርገም ከመይ ኢሉ ከም ዝስበር ዘሎና ምርዳእን እምነትን ግን ንምንታይ እዩ ተፈላልዩ? ንምንታይ ኣብ ክልተ ሓሳብ ኮይንና? ሓፂር ምላሽ ብዛዕባ ዝኽበኩም እንተ ደኣ ኮይኑ፣ ትርጉም መርገም ሰሪ ዘይምፍላጥ ጥራይ እዩ ኣብ ክልተ ክንምቀል ክኢልና። እቶም ትርጉም መርገም፣ እንታይነት መርገም እተረድኦም ዘበሉ ንመርገም ሰጊሮም ምስቲ ካልእ ኩሉ ቀዲምና ዝበልናዮ ሕድገት ሓጢኣት፣ ምድሓን፣ ዳግም ልደት፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ ትንሳኤ ካብ ምዉታት፣ ዘላለማዊ ፍርድን ዘላለማዊ ህይወትን ብዝብሉ ኣምራት ወይ ድማ ፍልጠታት ሓደ ምርዳእ ምስታ መርገም ትብል እውን ምስዚ ሓሳብ እዝን ምስዚ እምነት እዝን ተሓዊሳ ትኸይድ ሓንቲ ምርዳእ እምበር ናይ በይና ተነጽሎ ዘለዋ መርገም ንበይና ካልእ ነገር ዘድልያ ካብ ደም የሱስ ክርስቶስ ዝሓለፈ፣ ካብ በጃነት የሱስ ክርስቶስ ዝሓለፈ፣ ካብ ሕድገት ሓጢኣት ዝሓለፈ፣ ካብ ስርየት ሓጢኣት ዝሓለፈ፣ ካብ ዳግም ልደት ዝሓለፈ፣ ካብ ትንሳኤ ምዉታት ዝሓለፈ፣ ካብ ሰማያዊ ርስቲ ምውራስ ዝሓለፈ መርገም ንበይኑ ካልእ ቦታ ከም ዘለዎ፣ ሓደ ፍሉይ ካልእ ተርእዮ ከም ዝኾነ፣ ወይ ድማ ብሓደ ፍሉይ ካልእ ተኽእሎታት ክብዳህ ዝግብኦ ሓደ ነገር ምዃኑ ጥራሕ ክንኣምን ኣይንኽእል ኢና ይብሉ እቶም ሓደ በዚ ሸነኽ ዘለዉ። እቶም ካልኦት ከዓ ሕድገት ሓጢኣት ረኺበ እየ፣ ብክርስቶስ ድሒነ እየ፣ ዳግም ልደት ረኺበ እየ፣ ሓንቲ እምነት፣ ሓንቲ ጥምቀት፣ ሓደ ጎይታ ኣምን እየ፣ ትንሳኤ ሙታን ኣምን እየ፣ ብክርስቶስ የሱስን በታ ትመጽእ ዓለምን ድማ እምነት ኣሎኒ፣ በዚ ኩሉ ብደም የሱስ ክርስቶስ ከም ዝረኸብክዎ ኣጸቢቕ ኣምን እየ። መርገም ግና ዋላ ድሒነ ከለኹ ይስዕበኒ ኣሎ። ካብ ኣቦይ፣ ካብ ኣደይ፣ ካብ ዓባየይ ዝወረስክዎ መርገም፣ ናይ ጠንቆልቲ መርገም፣ መርገም ኣጋንንቲ ዝበሃል ነገር ግን ኣሎ፣ ይስዕበኒ ኣሎ፣ ምሕላፍ ከሊእኒ ኣሎ፣ ዓጊትኒ ኣሎ። ስለዚ ክጽለየለይ ኣድልየኒ እዩ። ብምግላጽን ብጸሎትን እዩ መርገመይ ክስበር ዝኽእል ኢሎም ዝኣምኑ ኸ ኣለዉ። ነዚ ኢና ሕጂ ክንዓርቆ ዘድልየና ዘሎ። እዚ ንምዕራቕ ብዙሕ ኮለል ኣየድልን እዩ። ኣብ ምርዳእ እዚ ሓቂ እዚ ንምምጻእ ሓደ ፍልጠት ምጭባጥ ጥራይ እዩ ዘድልየና። መርገም እንታይ እዩ? እምበኣር ናብታ ስእሊ ክንምለስ። እዛ ስእሊ ከም እትሕብሮ መጀመርያ ነገር ተርእየና። እተን ቀዳሞት ክልተ ኣብ ሓንቲ ሳንዱቕ ጠርኒፍናየን ዘለና ምፍራስ ሕጊ ትብል ቃል ትርጉማ ሓጢኣት ማለት ምዃኑ ኣብ ታሕቲ ሓጢኣት ኢላ ጽሒፋትልና ኣላ። ሓጢኣት ምፍራስ ሕጊ እዩ። ሕጂ ናብ ኤደን ገነት ንመለስ። ሕጊ ኣበይ እዩ ፈሪሱ እንተ ደኣ ኢልና፣ ኣብ ኤደን ገነት እዩ ፈሪሱ። ቅድሚ ምፍራስ ሕጊ ወይ ድማ ሓጢኣት ቅድሚ ምእታዉ ኣብ ገነት ኤደን እግዚኣብሔር እንታይ ኣቐሚጡ? ኣብ መንጎ ኣምላኽን ኣብ መንጎ ሰብን ንኽልቲኣቶም መራኽቦ ክኸውን ኢሉ እግዚኣብሔር ሕጊ ቀሚጡ። እንታይ እዩ ነይሩ እቲ ሕጊ? ካብዛ ፍረ እዚኣ ወይ ካብዛ ኦም እዚኣ ምስ ትበልዕ መዓልቲ ሞት ክትመውት ኢኻ ዝብል ሕጊ ቀሚጡ እግዚኣብሔር። እዛ ሕጊ እዚኣ ብምቕማጣ ኣዳም ሞይቱ ድዩ? ኣይሞተን። ኣምላኽ እዛ ሕጊ እዚኣ ከቐምጣ እንከሎ ኣዳም ክመውት ኢሉ ድዩ? ኣይፋሉን። ርክብ ኣምላኽን ሰብን ግን ምሉእ መታን ክኸውን፣ ኣምላኽ ከም ፈጣርን ከም ኣምላኽን ሰብ ድማ ከም ፍጡርን ከም ግዙእ እግዚኣብሔር ወይ ወዲ ኣምላኽን ኣብ መንጎ ክልቲኣቶም ግን ዘራኽቦም ሕጊ ክቕመጥ ነይርዎ። ስለዚ እግዚኣብሔር ሕጊ ቀሚጡ። ሰብ ናይ ኣምላኽ ምዃኑ፣ እግዚኣብሔር ከዓ ምስ ሰብ ይነብር ምዃኑ ዘራኽቦም ድልድል ነይሩ እቲ ሕጊ። ስለዚ እዚ ሕጊ እዚ ተዓቂቡ ክነብር ከሎ ሰብ ምስ ኣምላኽ ንዘለኣለም ከም ዝነብር ኮይኑ እዩ ተፈጢሩ። ካብዚኣ እንተበሊዕካ ግና ኢልዎ እግዚኣብሔር። እንታይ ማለት እዩ እዚ? እዛ ኣብ መንጎይን ኣብ መንጎኻን ተቐሚጣ ዘላ ድልድል እንተፍሪስካያ ግና እዩ ዝብሎ ዘሎ። በቃ ንስኻ ምሳይ ክትህሉ ኣይትኽእልን ኢኻ። ክትወድቕ ኢኻ ንታሕቲ ገጽካ ማለት እዩ። ካብ ክብሪ ኣምላኽ ክትወርድ ኢኻ። ካብቲ ተዳልዩልካ ዘሎን ተዋሂቡካ ዘሎን ክብሪ ንታሕቲ ክትከውን ኢኻ። ናብኡ ንታሕቲ ምስ ወደቕካ ድማ ናብዚ ተፈጢርካሉ ዘለኻ ክብሪ ከምጻካ ዝኽእል ዓቕምን ሓይልን ብቕዓትን የብልካን። ስለዚ ምሳይ ኣብዚ ጽፍሒ እዚ፣ ምሳይ ኣብዚ ብራኽ እዚ፣ ምሳይ ኣብዚ ክብሪ እዚ፣ ምሳይ ኣብ ኤደን ገነት፣ ምሳይ ኣብ ህልውናይ ክትነብር እንተ ደኣ ኾንካ፣ እታ ተራኽበና ድልድል እዚኣ እያ ኢሉ እግዚኣብሔር ኣብዛ ድልድል እዚኣ፣ ኣብዛ በራኽ እዚኣ ንሰብ ኣቐሚጥዎ። ሰብ ድማ ኣብታ እግዚኣብሔር ዘቐመጦ በራኽ እናተመላለሰ፣ እግዚኣብሔር ምስ ሰብ እናተራኸበ፣ ሰብን ኣምላኽን ብሓንሳብ ኣብ ሓደ ሕብረት ይነብሩ ነይሮም። ጸላእ ኩሉ ጽድቂ ዲያብሎስ ግን እዚኣ ምስ ረኣየ ንሰብ ቀኒኡሉ። ምኽንያቱ ንሱ ዲያብሎስ ብሰሪ ሓጢኣት ካብ ዝነበሮ ብራኸ፣ ካብቲ ኣእማን ሓዊ፣ ካብ ኤደን ገነት ጻሕ ኣቢለ ደርበኹኻ ከም እተባህለ ኣብ ሕዝቅኤል 28 ኣብ ኢሳያስ 14 ከም ትርእይዎ፣ መጽሓፍ ቅዱስ ንሰይጣን ከም ዝደርበዮ፣ ካብ ክብሩ ከም ዝደርበዮ፣ ከም ዘውደቖ፣ ካብ ክብሩ ንታሕቲ ከም ዝገበሮ መጽሓፍ ቅዱስ ይነግረና። ካብ ኣእማን ሓዊ፣ ካብ ህልውና እግዚኣብሔር፣ ካብ ኤደን ገነት ንታሕቲ ምስ ደርበዮ ሰይጣን ምስ ወደቐ፣ ኣብዛ ግዜ እዚኣ እምበኣር ውድቀቱ እንታይ ምዃና ስለ ዝፈልጣ፣ ንሰብ ድማ ካብቲ ተቐሚጡሉ ወይ ሰፊሩሉ ዘሎ ክብሪ እግዚኣብሔር፣ ካብ ህልውና ኣምላኽ ከውድቖ እሞ፣ ናብቲ ንሱ ዘለዎ ውድቀት ክስሕቦ ናብ ሰብ ተጸጊዑ። ናብ ሰብ ክጽጋዕ ከሎ፣ እታ ክገብራ ዘለዎ ሓንቲ ምግባር እንታይ እያ? ኣጋግዩ ነታ ሕብረት ኣምላኽን ሰብን ከፍርሳ ምእንቲ፣ ንሰብ ሕጊ ከፍርስ ክደፋፍኦ ነይርዎ፣ ገይርዋ ድማ። ስለዚ ንሰብ ሕጊ ከፍርስ ዝደፍኦ መን እዩ? ሰይጣን። ንምንታይ? ንሱ ብምፍራስ ሕጊ ከም ዝወደቐ ስለ ዝፈልጥ። ምፍራስ ሕጊ ማለት ሓጢኣት ማለት እዩ። ሓጢኣት ማለት ድማ ሃማርትያ ካብ ዝብል ቋንቋ ግሪኽ ዝመጸ ትርጓመ ዘለዎ እዩ። ሃማርትያ ማለት ሓደ ተኳሳይ ናብ ሓደ ዕላማ ኣነጻጺሩ ተኩሱ ካብ ዕላማ ወጻኢ ቀስቱ ክኸይድ ከሎ፣ ቀስቱ ነቲ ዕላማ ክስሕቶ ከሎ፣ ካብቲ ዕላማ ወጻኢ ክኸውን ከሎ፣ ነዚ ሃማርትያ ይበሃል። እዚ ማለት ሓጢኣት ማለት ድማ እንታይ ማለት እዩ? ነቲ እግዚኣብሔር ሰብ ክመላለሰሉ ኢሉ ዝፈጠሮ ክብሪ፣ ኣምላኽ ደቂ ሰባት ክመላለሰሉ ኢሉ ዝፈጠሮ ብራኸ ወይ ድማ ዕላማ እግዚኣብሔር ሰብ እተፈጥረሉ ዕላማ ስሒቱ ዝብል የስምዓልና። መዓስ? ሕጊ ምስ ኣፍረሰ። ኣምላኽ ክመላለሰሉ ንሰብ ዝሃቦ ህልውና እግዚኣብሔር ነይሩ። ኣምላኽ ሰብ ክመላለሰሉ ኢሉ ዝፈጠሮ ብፍቕሪ ኣብ ቅድሚኡ መንቅብን ቅዱሳንን ዘይብልና ክንከውን ነይሩ። ኤፌሶን ምዕራፍ 1 ካብ ፍቕዲ 1 ክሳዕ 3 ረኣዩ። ኣብ ቅድሚኡ ብፍቕሪ ብዘይ መንቅብ ቅዱሳንን ክቡራንን ኮይንና ክንመላለስ እዩ ፈጢሩና። እዚ እዩ ነይሩ እቲ ዕላማ እግዚኣብሔር። ንሰብ ዝፈጠረሉ ዕላማ እዚ እዩ ነይሩ። መንቅብ ዘይብሎም፣ ሓጢኣት ዘይብሎም፣ መርገም ዘይብሎም፣ ንኣምላኽ ዝመስሉ፣ ዘይሞቱ፣ ንዘለኣለም ዝነብሩ ሰባት ኮይንና ክንነብር ኢና ተፈጢርና። ከም ኣምላኽ ብመልክዕናን ብምስልናን ሰብ ንፍጠር ኢሉ እዩ እግዚኣብሔር ፈጢሩ። ስለዚ ኣምላኻዊ ህይወት ዘለዎ፣ ኣምላኻዊ መንፈስ ዘለዎ፣ ንኣምላኽ ዝመስል መንፈስ ዘለዎ፣ ንኣምላኽ ዝመስል ሰብ ገዛኢ ዝኾነ፣ መመሓደሪ ዝኾነ፣ ስልጣን ምድሪ ኣብ ትሕቲ እግሩ እተገዝኣሉ፣ ንብዘሎ ፍጥረት ኣግዚኡ ዝፈጠሮ ገዛኢ ዝኾነ ፍጥረት እዩ ነይሩ ሰብ። መዝሙር 8ይ ምዕራፍ ተሪኢኹም እዚ ሓቂ እዚ ተጻሒፉ ክትረኽብዎ ኢኹም። እዚ እዩ ነይሩ ኣነን ንስኻትኩምን ክንመላለሰሉ እተፈጠርናሉ ጽፍሒ። እዚ እዩ ነይሩ ሰብ ክመላለሰሉ እተፈጥረሉ ክብሪ። ስብሓት ንኣምላኽ ይኹን። ኣብ ከምዚ ዝመሰለ ክብሪ ክንመላለስ እዩ ኣምላኽ ብፍቕሪ ፈጢሩና። እዚ ዝብለኩም ዘለኹ ኤፌሶን ምዕራፍ 1 ተመሊስኩም ተዳሪኹሞ፣ ፍቕዲ 3ን 4ን፣ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ይብል። የሱስ ይመስገን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ እንታይ ምእንቲ ክንከውን? ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብኡ ዝሓረየና። ፍቕዲ 5ን 6ን፣ በቲ ፍቁር ብኡ ዝጸገወና፣ ንውዳሰ ክብሪ ጸጋኡ፣ ብፍታው ፍቓዱ፣ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ይብለና። ቀደም እምበኣር፣ እቲ ናይ ቀደም ምኽሪ እግዚኣብሔር፣ እቲ ናይ ቀደም መደብ እግዚኣብሔር፣ እቲ ናይ ቀደም፣ እቲ ናይ ፈለማ ዕላማ እግዚኣብሔር እንታይ እዩ ነይሩ ንሰብ? ዕላማ እግዚኣብሔር፣ እቲ ናይ ቀደም ዕላማ፣ ዕላማ እግዚኣብሔር፣ እቲ ሰብ ከይወደቐ እንከሎ ዝነበሩ ዕላማ እግዚኣብሔር፣ ምኽሪ እግዚኣብሔር ንሰብ እምበኣር፣ ኣብ ቅድሚኡ መን? ኣብ ቅድሚ መን? ኣብ ቅድሚ እግዚኣብሔር ሰብ መንቅብ ዘይብሉ ኮይኑ ክመላለስ እዩ ተፈጢሩ። ኣሜን ዶ ክሰምዓኩም? ሰብሲ መንቅብ ዘይብሉ። ሎሚ ግን ሰባት እንታይ ይብሉ? ሓጢኣት ወይ ከዓ ጌጋ መናብርትና እዩ፣ ወይ ሰብ ሓጢኣት ክገብር ከም ዝተፈጥረ፣ ሰብ ሓጥእን ዘይጠቅምን ሰብ ከም ዝኾነ ገይሮም ሰባት ይዛረቡ። ኣይፋሉን፣ እዚ ኣይኮነን እቲ ዕላማ እግዚኣብሔር። እዚ ኣይነበረን ምኽሪ እግዚኣብሔር። እዚ ኣይነበረን መደብ እግዚኣብሔር። መደብ እግዚኣብሔር ሰብ መንቅብ ዘይብሉ ኮይኑ እዩ ተፈጢሩ። ምኽንያቱ ንኣምላኽ ዝመስል ኮይኑ ስለ ተፈጥረ። ኣሕዋተይ ኣስተውዕሉ እሞ፣ ከም መልክዕና ብምስልና ሰብ ንግበር ክብል ከሎ እኮ ንእግዚኣብሔር ብኹለንተናኡ ዝመስሎ ሰብ እዩ ፈጢሩ ኣምላኽ። ስለዚ እግዚኣብሔር መንቅብ ዘይብሉ ስለ ዝኾነ፣ ኣምላኽ መንቅብ ስለ ዘይብሉ፣ ሰብ ድማ መንቅብ ዘይብሉ ኮይኑ እዩ ተፈጢሩ። ብፍቕሪ ኣብ ቅድሚ ኣምላኽ መንቅብ ዘይብሉ ቅዱስን ክቡርን ፍጥረት ገይሩ እዩ እግዚኣብሔር ንሰብ ፈጢርዎ ነይሩ። ሓጢኣት ምስ መጸ ግን ናብ ሮሜ 3:23 የእትወና። ኩሎም ሓጢኦም ክብሪ ኣምላኽ ስኢኖም ዝብል ቃል። እምበኣር እታ ሕጊ ምስ ፈረሰት እንታይ ኮይኑ ሰብ ወዲቑ ንታሕቲ። እታ ምውዳቕ እቲኣ ክብሪ ኣምላኽ ምስኣን ማለት ካብቲ እተፈጥረሉ ዕላማን ክብሪ ኣምላኽን ንታሕቲ ምውራድ ማለት እዩ። ሰብ ካብ ተፈጥረሉ ዕላማ ንታሕቲ ወሪዱ። ስለዚ ሰብ እንታይ ገይሩ ንብሎ ኣብዚ እዋን እዚ? ስሒቱ። ሓጢኣት ማለት ምስሓት እዩ፣ ሃማርትያ ኢለኩም ኣለኹ። እንታይ ስሒቱ? ተፈጥረሉ ዕላማ። እንታይ ነይሩ ተፈጥረሉ ዕላማ? ከም መልክዕ ኣምላኽ፣ ንኣምላኽ ዝመስል፣ ህይወት ኣምላኽ ዘላቶ፣ ብዘይ መንቅብ እተፈጥረ፣ ቅዱስን ጻድቕን መንቅብ ዘይብሉን ሰብ ኮይኑ ኣብ ቅድሚ ኣምላኽ ክመላለስ ቅድሚ ምስራት ዓለም ዕላማ እግዚኣብሔርን ፍጥረት ሰብን እዚ እዩ ነይሩ። ካብዚ ንታሕቲ ወሪዱ ሰብ ንብሎ እምበኣር። ወዲቑ ማለት እኮ እቲ ክመላለሰሉ ተዋሂብዎ ዝነበረ ክብሪ ሓዲግዎ ኣብ ዘይተፈጥረሉ ዕላማ ኣትዩ ማለት እዩ። ስለዚ ንታሕቲ ምስ ወደቐ ናበይ ወዲቑ? ኣብ ታሕቲ መጀመርያ ተደርበየ መን እዩ? ዲያብሎስ። ስለዚ ዲያብሎስ ንሰብ እንታይ ገይርዎ? ነታ ብሪጅ ወይ መራኸቢ ድልድል ኣምላኽን ሰብን ሕጊ ኣምላኽ ከም ዘፍርስ ደፊኡን ሓባቢሉን ንሰብ ኣብኣ ምስ ኣውደቖ ሰብ ካብቲ ክብሪ ንታሕቲ ወሪዱ። ኣብኡ ምስ መን ተራኺቡ? ምስ ሰይጣን። ናብቲ ዲያብሎስ ዝወደቐሉ ስፍራ ወዲቑ። እሱ እንታይ ይበሃል? ሓጢኣት፣ ስሕታን፣ ዕላማኻ ምስሓት፣ ኣብ ዘይ ዕላማኻን ዘይተፈጠርካሉን ዓለም ምንባር። ስለዚ ካብዚ ንደሓር ሰብ ሓጢኣተኛ ምስ ኮነ፣ ምፍራስ ሕጊ ምስ ኣፍረሰ ደኣ ሓጢኣተኛ ኮይኑ፣ ሓጥእ ኮይኑ ንብሎ። ሕጂ እታ ካልኣይቲ ሳንዱቕ ረኣይዋ። ሕጊ ምስ ፈረሰ ሓጢኣት ኮይኑ ንብል፣ ሰብ ሓጥእ ኮይኑ። ድሕሪ ሓጢኣት እንታይ እዩ ዝመጽእ ተዳ ኢልና? ፍርዲ። እንታይ እዩ እቲ ፍርዲ? እቲ ቀዲሙ ዝጸንሐ ሕጊ፣ እቲ ሕጊ ፈራዲ ኮይኑ ይቐውም። ሕጊ ስለ ዝፈረሰ ይብል። ነዚ ኣብ ምፍራስ ሕጊ፣ ንሱ ድማ ሃማርትያ ማለት ሓጢኣት፣ ኣብ ዘይ ዕላምኡ፣ ኣብ ዘይተፈጥረሉ ዓለም ይነብር ዘሎ ሰብ ሕገይ ስለ ዘፍረሰ ይብል እቲ ሕጊ። ነቲ ጻድቕ ሕጊ ስለ ዘፍረሶ፣ በቲ ጻድቕ ሕጊ እዚ ሰብ እዚ ተፈሪዱ ኣሎ ኢሉ ፍርዲ ይእውጅ። እቲ ፍርዲ ዳሕራይ ክነግረኩም እየ። ፍርዲ ይእውጅ። እምበኣር እዚ ፍርዲ እዚ እንታይ ይበሃል ትርጉሙ እንተ ደኣ ኢልና፣ መርገም። እዚኣ እያ እታ ነጥቢ። ፍርድን መርገምን፣ ኩነኔን መርገምን ፈጺምኩም ክትፈልይዎም ኣይትኽእሉን ኢኹም። እቲ መርገም ዝበሃል ዘሎ ንሱ እዩ እቲ ጃጅመንት፣ ንሱ እዩ እቲ ፍርዲ፣ ንሱ እዩ እቲ ደይኒ። እቲ መርገም ዝበሃል ዘሎ ሰብ ከምዚ ክኸውን ዝብል ኣምር ዝሓዞ ነገር ስለ ዘለዎ፣ ብሰሪ ሓጢኣት ከምዚ ይኹን፣ እቲ ከምዚ ይኹን ስዒቡ ዝመጽእ ሓሳብ ስለ ዝኾነ ክንሪኦ ኢና። ብሰሪ ሕጊ ምፍራሱ፣ እቲ ሕጊ ዘፍረሰ በዓል ሕጊ መፍረሲ፣ በዓል ሓጢኣት ሰብ ከምዚ ይኹን ይብል። እምበኣር እቲ ፍርዲ ጥቕሉል ፓክድ ዘይተገልጸ ክኸውን ከሎ፣ እቲ መርገም ግን ኣብ ማእከሉ ዝርዝራት ስለ ዝሓዘ፣ ናይ ፍርዲ እንታይነታት፣ ዓይነታት ፍርዲ ዘቐምጥ ዝርዝር እዩ መርገም። ሕጂ ነዚ መታን ክርድኣና፣ ናብ ዘዳግም 28 መጽሓፍ ቅዱስኩም ክትግንጽሉ፣ ኣብኡ ገጽና ብሓባር ክንከይድ ኢና። መጽሓፍ ቅዱስኩም ኦሪት ዘዳግም ምዕራፍ 28 ገንጺልኩም ብሓባር ንርአ። ኦሪት ዘዳግም ምዕራፍ 28 ቁጽሪ 1ን 14 መጀመርያ ክልቲኤን ክንነበን ኢና። ቁጽሪ 1ን ቁጽሪ 14። መጀመርያ ቁጽሪ 1 ክነብብ እየ፣ ድሓር ከኣ ቁጽሪ 14። ቁጽሪ 1 ከምዚ ትብል። ኪኸውን ድማ እዩ፣ ቃል እግዚኣብሔር ኣምላኽካ ኣጸቢቕካ እንተ ሰማዕካ፣ እዚ ኣነ ሎሚ ዝእዝዘካ ዘለኹ ኩሉ ትእዛዛቱ ተጠንቂቕካ እንተ ገበርካዮ፣ እግዚኣብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ፍቕዲ 2፣ ቃል እግዚኣብሔር ኣምላኽካ እንተሰማዕካስ፣ እዚ ኩሉ በረኸት ኪመጸካን ኪረኽበካን እዩ ይብል። ሕጂ ክሳብዚ ዝርዝራት በረኸት ሰሚዕኩም ዶ ወይስ ሕጊ ኢኹም ሰሚዕኩም ወይ ትእዛዝ? እንታይ ኢኹም ሰሚዕኩም? ቁጽሪ 1ን ቁጽሪ 2ን ኦሪት ዘዳግም ምዕራፍ 28 ዝሰማዕኩሞ ዝርዝር በረኸት ኣሎ ዶ ወይስ ሕጊ ወይ ከዓ ትእዛዝ ጥራይ ኢኹም ሰሚዕኩም? መልስኹም ክጽበ። ሕራይ፣ እግዚኣብሔር ይባርኽኩም። ቁጽሪ 1ን ቁጽሪ 2ን ሕጊ እዩ ዝነግረና፣ ትእዛዝ እዩ ዝነግረና፣ ቅድመ ኩነት እዩ ዝነግረና። ናይ ምንታይ ቅድመ ኩነት? እስከ መልሹለይ ሕጂ። ቅድመ ኩነት እዩ፣ ትእዛዝ እዩ፣ ሕጊ እዩ ኣቐሚጡ ዘሎ። ቅድመ ኩነት እንታይ? ቅድመ ኩነት እንታይ እዩ ኣቐሚጡ ዘሎ? ወይ ሕጊ ናይ ምንታይ ኣቐሚጡ ኣሎ? ሕጊ ምንታይ እዩ ዝነግረና ዘሎ? ቁጽሪ 1ን ቁጽሪ 2ን። እግዚኣብሔር ይባረኩም። ሕጊ በረኸት። በረኸት ከመይ ጌርካ ከም እትወርስ ስቕ ኢልካ ብሃውሪ እግዚኣብሔር ክባርኸካ እዩ፣ እግዚኣብሔር ክባርኸና እዩ ዝበሃል ነገር የለን ይብለና ኣሎ መጽሓፍ ሕጊ። ክትባረኽ እንተኾንካ ቅድመ ኩነት በረኸት እዚኦም እዮም ኢሉ እዩ የቐምጥ። ክትባረኽ እንተኾንካ ሕጊ በረኸት እዚ እዩ። ክትባረኽ እንተኾንካ መገዲ በረኸት እዚ እዩ። መገዲ በረኸት ክትከይድ እንተኾንካ እታ መገዲ በዚ ኣቢልካ፣ በዚ ኣቢልካ፣ በዚ ኣቢልካ ኣብዚኣ ኢኻ ትበጽሕ ኢሉ መገዲ በረኸትን ሕጊ በረኸትን ትእዛዝ በረኸትን ኣቐሚጡ ኣሎ። ዝርዝራት ሕጊ መንገዲ በረኸት ኣየቐመጠን። ቁጽሪ 1ን 2ን ዝርዝራት ሕጊ በረኸት ኣበይ ኢኹም ትረኽብዎም? 3 ክትወርዱ ከለኹም፣ ፍቕዲ 3 እንተ ደኣ ወሪድኩም ዝርዝራት ሕጊ በረኸት፣ ዝርዝራት ቅድመ ኩነት በረኸት ትርእይዎም። ካብኡ ንታሕቲ ክሳብ 13 ማለት እዩ። 3 ንኣብነት ተዳሪናያ እንታይ ትብል? ንስኻ ይብለና፣ ሕጉ እንተ ደኣ ሓሊኻ ኣብ ከተማ ብሩኽ ትኸውን፣ ንስኻ ኣብ መሮር ብሩኽ ትኸውን። ፍቕዲ 4፣ ፍረ ከርስኻን ፍረ ምድርኻን ፍረ ማልካን ምውላድ ላምካን ምፍራይ ኣባጊዕካን ከኣ ብሩኽ ይኸውን። ፍቕዲ 5፣ መሶብካን መለሲኻን ብሩኽ ይኸውን። ፍቕዲ 6፣ ንስኻ ኣብ ምእታውካ ብሩኽ ትኸውን፣ ንስኻ ኣብ ምውጻእካ ብሩኽ ትኸውን። ረኣዩ ሕጂ፣ ሕግታት በረኸትን መገድታት በረኸትን ይነግረና ኣሎ። ሕጊ በረኸት ምስ ኣቐመጠ፣ እዚ ሕጊ እዚ እንተ ደኣ ሓሊኻዮ ይብል። ኣየናይ እቲ ሕጊ ሕጂ? ንእግዚኣብሔር ኣምላኽካ ብምሉእ ሓይልኻ፣ ብምሉእ ልብኻ፣ ብኹሉ ነፍስኻ ምግልጋል፣ ምምላኽ፣ ቃል እግዚኣብሔር ምስማዕ፣ ከም ቃሉ ምምልላስ እንተ ደኣ ኮይኑልካ፣ እዞም በረኸታት እዚኦም ክመጹኻ እዮም ኢሉ ዓይነታት በረኸታት ይዝርዝረልና። ስብሓት ንኣምላኽ ይኹን። ስብሓት ንኣምላኽ ይኹን። እምበኣር ክባረኽ ዝደሊ ሰብ ብምንታይ ዓይነት በረኸታት ከም ዝባረኽ፣ መገዲ በረኸታት ኩሎም ኣብ ምእታውካ ይብለካ፣ ኣብ ምውጻእካ፣ ምፋር ላምካ፣ ምፍራይ ላምካ፣ ኣባጊዕካ፣ ጥሪትካ፣ መሶብካ፣ መለሲኻ እናበለ ኩሎም ዓይነታት በረኸት ይዝርዝረልካ እሞ በዚኦም ኩሎም ትህብትም ይብለና። ክብሪ ንኣምላኽ ይኹን። እምበኣር ናይዞም ኩሎም በረኸታት እዚኦም መጀመርታ እንታይ እዩ? እቲ ሕጊ ድልድል ኮይኑ ኣብ መንጎኻ ተቐባሊ በረኸትን ኣብ መንጎ እግዚኣብሔር ወሃብ በረኸትን ዘራኽበካ እዩ። እታ ድልድል ተፈሪሳ በረኸት እተምጽኣሉ መገዲ ስለ ዝፈረሰ ንስኻ ትጠሚ ማለት እዩ። እዚኣ እታ ቀዳመይቲ ሓሳብ እያ። ናብ ፍቕዲ 14 ንውረድ ሕጂ። ኣይትረስዑ፣ ከርእየኩም ዝፍትኖ ዘለኹ እንታይነት መርገም እዩ። ፍቕዲ 14 ክንወርድ ኢና። እንታይነት በረኸት ተዛማድነት ስለ ዘለዎ እምበር ኣብኡ ይበጻሕናን፣ ትምህሩ ካልእ እዩ፣ ገና እዩ። ሕጂ ብዛዕባ መርገም ኢና ንዛረብ ዘለና፣ ግን ሕጊ ኣሎ ንኽልቲኡ እየ ዝብል ዘለኹ። እቲ ሕጊ እምበኣር ሕጂ ንርኣዮ። ፍቕዲ 13 ኸ እንታይ እዩ ዝብል? 13ን 14ን ብሓንሳብ ስለ ዘለዋ ማለት እዩ። ስምዕዎ እቲ ቃል። ነዚ ኣነ ሎሚ ዝእዝዘካ ዘለኹ ትእዛዛት እግዚኣብሔር ኣምላኽካ ክትሕልዎን ክትገብሮን እንተ ሰማዕካዮ፣ ካብዚ ኣነ ሎሚ ዝእዝዘካ ዘለኹ ነገር ንየማን ንጸጋም እንተ ዘየግለስካ፣ ንኻልኦት ኣማልኽቲ ኸተገልግሎም ነድሕሪኦም እንተ ዘይሰዓብካ ድማ፣ እግዚኣብሔርሲ ርእሲ እምበር ጭራ ኣይክገብረካን እዩ። ንላዕሊ ጥራይ ትኸውን እምበር ንታሕቲ ኣይክትከውንን ኢኻ ይብል። ግናኸ ይብል ሽዑ ፍቕዲ 15፣ ኣብዚ እቲ ዋና ነገር። ግናኸ ይብል፣ ርእሲ ክትከውን ኢኻ እምበር ጭራ ኣይክትከውንን ኢኻ፣ ንላዕሊ ክትከውን ኢኻ እምበር ታሕቲ ኣይክትከውንን ኢኻ ክብል ጸኒሑ፣ ንእግዚኣብሔር ብምስማዕ ማለት እዩ። ኣብ ፍቕዲ 15 ግናኸ ክኸውን እዩ፣ ቃል እግዚኣብሔር ኣምላኽካ እንተ ዘይሰማዕካ። እዚኣ ኣስምሩላ፣ እንተ ዘይሰማዕካ። እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛቱ ሕጋጋቱን ንምግባሩ ድማ እንተ ዘይተጠንቀቕካ፣ እዚ ኩሉ መርገም ኪመጸካን ኪረኽበካን እዩ። እዚኣ ኸዓ ስምሩላ። ሕጂ ኣብዚኣ ደው በሉ። ግርም ረኣዩ እምበኣር ብሩኻት ኣሕዋተይ፣ ሕጂ ተጠንቂቕኩም ኢኹም ኣሪኹም ብንጹር ብጽሩይ ብጽፉፍ ሓሳብ ክትሕዝዎ። እንታይነት መርገም ማለት እዩ። ኣብታ ላዕሊ ሕጊ በረኸት ተቐሚጡ። ሕጊ ምንም ኣይዛረብን እዩ ካልእ። ክትባረኽ እንተደሊኻ ሕጊ እንሆለ ኢሉ። ነዚ ሕጊ እንተ ደኣ ዓቂብካዮ እዚኦም በረኸታት ክመጽኦም ኢሉ ኣብ ታሕቲ ዓይነታት በረኸት ዘርዚሩ ኢልና። እቲ ሕጊ ኮይኑ ተቐሚጡ ዘሎ ድማ እንታይ እዩ? ቃል እግዚኣብሔር። ግርም። ቃል እግዚኣብሔር ቃል ፍርዲ ድዩ? ቃል ኩነኔ ድዩ? መልሹለይ ብሩኻት። ቃል እግዚኣብሔር ቃል ፍርዲ ድዩ? ቃል እግዚኣብሔር ንኹነኔ፣ ንፍርዲ፣ ንጥፍኣት ድዩ ንሰብ ዝዝረቦ? እቲ ሕጊ ቃሉ እዩ ካብ በልናዮ፣ ቃሉ እምበኣር ቃል ፍርዲ ኣይኮነን። ምኽንያቱ ኣብ ዘዳግም ቀዳማይ ምዕራፍ 28 ቀዳማይ ቁፅርን ካልኣይ ቁፅርን ክንወርድ ከለና እቲ ሕጊ ተቐሚጡ ኢልና። እቲ ሕጊ እምበኣር እንተ ደኣ ሓሊኻዮ በረኸት ከምጻልካ እዩ ዝብል ዘሎ። ስለዚ እቲ ሕጊ መርገም ኣይኮነን። ብምሕላው ግን ናብ ሓደ ኣንፈት ይመርሓካ። ናበይ? ናብ በረኸት። ብዘይ ምሕላው ከዓ ናብ ካልእ ኣንፈት ይመርሓካ። እቲ ሓደ ሕጊ ንሱ። እቲ ሓደ ሕጊ ሲ ሕጊ ኮይኑ ኒውትራሊቲ ሕጊ። ጽድቂ ኣይኮነን፣ መርገም ኣይኮነን። ጽድቂ ክኸውን እትገብሮ ንስኻ፣ ነቲ ሕጊ መርገም ክኸውን እትገብሮ ከዓ ንስኻ ኢኻ። ንጹር ድዩ እቲ ሓሳብ? በይኑ እቲ ሕጊ ቃል እግዚኣብሔር ብርግጽ ጻድቕ እዩ ይብሎ ቃል እግዚኣብሔር፣ ግን ጽድቂ ኣየምጽእን እዩ ንበይኑ፣ ንበይኑ። እቲ ሕጊ ብኣኻ ከይተወሰነ ምንም ንኣብነት ከምዚ ማለት እዩ። ሓደ መረዳእታ ክበኩም። ማይ ሕብሪ የብሉን ሓቀይ። ማይ ሕብሪ የብሉን፣ ማይ ቅርጺ የብሉን። ነገር ግን ንማይ ሕብርን ቅርጽን ክንህቦ እንኽእል ንሕና ኢና ሰባት። ማይ ኣብ ጥርሙዝ ኣዕርቕዎ፣ ቅርጺ ናይታ ጥርሙዝ ይሕዝ። ንኣብነት ኣብ ፍሪጅ ኣእትውዎ እቲ ማይ፣ ተኸፋቲት ጥርሙዝ ጌርኩም፣ ትኽፈት ጌርኩም ኣብ ክልተ ትኽፈት፣ ካብ ላዕላ ክሳብ ታሕታ ክትክፈት ትኽእል ጥርሙዝ ወይ ድማ ሓፂን ጌርኩም፣ ከም ጥርሙዝ ቅርጺ ዘለዋ ሓፂን እሞ ግበሩ፣ ቃዕ ኣቢልካ ክትከፍታ ትኽእል ዓይነት፣ ድሓር ምውፅኡ መታን ክትዕመና ማለት እዩ። ማይ መሊእኩም ንዓኣ ኣብ ዲፍሪዝ ኣእትውዋ፣ ትነቅጽ፣ በረድ ትኸውን ማለት እዩ። ድሓር ኣውፂኹም እቲ ሓፂን፣ እታ ኣቕሓ ሓፂን ካብቲ ዲፍሪዝ ኣውፂኹም ክፈትዋ። ምስ ከፈትኩምዋ እታ በረድ ኣብ ውሽጢ ማይ ዝነበረት ናይታ ጥርሙዝ ቅርጺ ሒዛ ወፂያ። በረድ ኮይናስ ግን ቅርጺ ጥርሙዝ ዘለዋ ጻዕዳ በረድ። ሕጂ ሓደ እንታይ ጌርና ኣለና? ቅርጺ ቀይርና ኣለና ማለት እዩ። ቅርጺ ቀይርና ግን ጻዕዳ እያ። ጻዕዳ ምዃና፣ ማይ ምዃና ሕብራ ኣይቀየርናያን፣ ቅርጻ ግን ቀይርናያ። መሊስና ድማ ሕብራ ክንቀይራ ኢና። ሕጂ ናብዛ ፍሪጅ እነእትዎ ማይ ግን ነዚ ማይ እዚ ቀይሕ ሕብሪ ኣፍሲስናሉ። ንኣብነት ነዚ ማይ እዚ ሓደ ፈሳሲ ጽማቕ፣ ቀይሕ ጽማቕ ሓዊስናሉ። ኣብታ ዲፍሪዝ ኣእቲናያ ከምታ ቀደማ፣ ድሓር ወፅያ ከፊትናያ። ቅርጺ ሒዛ፣ ቅርጺ ጥርሙዝ ሓደ ዓይነት። እታ ቀዳመይትን እዚኣ ካልኣይትን ግን ብምንታይ ኣፈላልያ? ብሕብረን። እቲኣ ጻዕዳ እያ፣ ናይ ማይ ሕብሪ ኣለዋ፣ ሕብራ ኣይቀየረትን፣ ቅርጻ ጥራይ እያ ቀይራ። እዚኣ ድማ ሕብራን ቅርጻን ቀይራ፣ ምኽንያቱ ቀይሕ ሕብሪ፣ ቀይሕ ቀለም ስለ ዝኸዓናላ ማለት እዩ። ስለዚ ንማይ ቅርጽን ሕብርን ዝቦ ዘሎ መን እዩ? ንሕና ኢና። ሕጊ እግዚኣብሔር ድማ ጻድቕ እዩ። ጽድቂ ክንገብሮ እንኽእል ንሕና ኢና። ኩነኔ ወይ ድማ ፍርዲ ወይ ከዓ መርገም ክንገብሮ ንኽእል ነቲ ሕብሪ ድማ፣ ነቲ ቅርጺ ድማ ንሕና ኢና። ከመይ ጌርና? ነቲ ሕጊ እንተ ደኣ ዓቂብናዮ ጻድቕ ስለ ዝኾነ ጽድቂ ይኸውን ኣባና። በረኸት ይኸውን ማለት እዩ። በረኸት ይስዕብ ናባና። እቲ ሕጊ ጻድቕ ስለ ዝኾነ እንተፍሪስናዮ ከዓ ኣባና እንታይ የምጽእ? መርገም የምጽእ፣ ፍርዲ ማለት እዩ። ንጹር ድዩ ሕጂ ብሩኻት? ስለዚ ነቲ ሕጊ ዝሓለዎ ይከሓስ ይብለና መጽሓፍ ቅዱስ። ብምንታይ ይከሓስ? ቶሽቶሽ ዝብል በረኸታት፣ ዓይነታት በረኸታት ኣብ ሰብ ይፈስስ። ሃሌሉያ። ኣምላኽ መዳለዊ ስለ ዝኾነ ድዩ ንዓኻ ዝባረኸካ ነቲ ሓደ ከዓ ዝረግሞ? ኣይፋሉን። ክልቴኻ ብትወስዶ ውሳነን ምርጫን እትሓርዮ ሕርያ እዩ። ንስኻ ነቲ ሕጊ ክትሕልዎን ክትዕቅቦን እንተ ደኣ ሓሪኻ፣ ነቲ ሕጊ ዝሕልዎ ይከሓስ ስለ ዝብል ቃል እግዚኣብሔር ካሕሳ ካብ ኣምላኽ ትረክብ። እንታይ ካሕሳኡ? ኣብ መሮር ተኸድካ በረኸት፣ ኣብ ከተማ ተኾንካ በረኸት፣ መለሲኻ እንተመጻኻ በረኸት፣ እንዳንጌራኻ ጊባቦኻ እንተረኣኻዮ በረኸት፣ ምፋርላምካ ተረኣኸየን ሻሕሻሕ ይብለን መማንታ ወልዳ፣ ጥሪትካ ኣባጊዕካ መማንታ ወልዳ፣ ካዝናኻ ኣይውዳእ፣ ገንዘብካ፣ ጥዕናኻ፣ ደቅኻ፣ ኩሉ ነገርካ ስቕ ኢሉ ብበረኸት ጃሕ ጃሕ ዝብል ይኸውን። እንታይ ስለ ዝኾንካ? ብዙሕ ስለ ዝጸለኻ ዲኻ? ኣይፋሉን ኣይብልን እዩ መጽሓፍ ቅዱስ። ብዙሕ ስለ ዝጸምካ ዲኻ? ኣይፋሉን ኣይብልን እዩ መጽሓፍ ቅዱስ። መጽሓፍ ቅዱስ ግና መገዲ በረኸት እንታይ እዩ ዝብል? ነቲ ሕጊ እንተሓለኻዮ ትከሓስ። እቲ ሕጊ እግዚኣብሔር ቃሉ ስለ ዝኾነ፣ ከም ሕጊ ኣፉ ከም ቃሉ እንድሕር ደኣ ትኸይድ ኮንካ፣ ኣብ ኩሉ ሸነኽካ በረኸት ይመጽእ። ስብሓት ንኣምላኽ። እቲ በረኸት ንዓኻ ሓሊፉ ንኻልኦት ከኣ ዝተሓዝ ይኸውን። ንኣብነት ሓደ ቀሊል ምሳሌ፣ መጽሓፍ ቅዱሳዊ ምሳሌ ክነግረኩም። ጴጥሮስ ምስ ደቀ መዛሙርቱ ዓሳ ክጅልብ፣ ዓሳ ክገፍፍ ኢሉ ድሕሪ ምጽዋዑ፣ ንወንጌል ዕዮ ድሕሪ ምጽዋዑ፣ ንዕኡ ራሕሪሑ ከይዱ ናብ ዓሳ መግፋፉ ከይዱ። ኣብኡ ምሉእ ለይቲ ድማ ምስቶም ሒዝዎም ዝኸደ ደቀ መዛሙርቱ ምሉእ ለይቲ ሓንቲ ዓሳ ከይረኸቡ ሓደሩ ብለና መጽሓፍ ቅዱስ። ደሓር ኣብ ኣጋ ወጋሕታ የሱስ መጺኡ። ጎይታ ምስ መጸ፣ መርበብካ ንምግፋፍ ናብቲ ዓሚቕ ገጽካ ድርብያ ኣብሎ ኢልዎ ንጴጥሮስ። እቲ ካልእ ነገሩ ሕጺርና ማለት እዩ። ጎይታ ኢሉ ጴጥሮስ ተዛሪቡ፣ ምሉእ ለይቲ ኣብዚ ሓዲርና ኢና፣ ምሉእ ለይቲ እዛ ባሕሪ ኮሊልናያ ኢና፣ ምሉእ ለይቲ ዝከኣለና ዘበለ ኩሉ ፈቲና ኢና። ከም ደቂ ባሕሪ ደቂ ገሊላ መጠን ነዚ ባሕሪ ኣጸቢቕና ንፈልጦ ሰባት ኢና ዝዓይነቱ እዩ። ዝረኸብናዮ ግን የብልናን። ማለት እዛ ባሕሪ እዚኣስ ጥር ዝብል ዓሳ የብላን እዩ ዝብል ዘሎ። ግን ኢሉ ሽዑ ጴጥሮስ፣ ብቓልካ ነዚ መርበብ እድርብዮ። ሕጂ እንታይ ይሕለሉ ጴጥሮስ? ሕጊ ኣፍ ጎይታና የሱስ ክርስቶስ። ሕጊ ኣፍ እግዚኣብሔር፣ ሕጊ ኣፍ ጎይታና የሱስ ክርስቶስ ድማ እንታይ? ጻድቕ እዩ። ስለዚ ነቲ ቃል ጽድቂ ሕጊ ኣፉ ሓልዩ ነታ መርበብ ምስ ደርበያ፣ ጴጥሮስ ምስሓቡ ክሳብ ዝስእን እቲ ሒዝዎ ዝጸንሐ መርበብ ኣብ ገለ ታኼላ ዝኣተዎ ወይ ሓጺን ዝሓዞ እምበር ዓሳ ዝሓዞ ክሳዕ ዘይመስሎ ምጉታት ኣብይዎ። ክቕደድ ክሳዕ ዝደሊ ብብዙሓት ዓበይትን ምርኡያትን ዓሳ መሊኡ። ሕጂ ረኣይዎ፣ በረኸት ናብ ጴጥሮስን ናብ ጃልብኡን ናብ መርበቡን ክመጽእ ዝኸኣለ፣ እዞም ኩሎም ዓሳ መርበብ ጴጥሮስ መሊኣ ክትቅደድ ክሳዕ ትደሊ፣ ብዓቕሚ ጴጥሮስ ክሰሓብ ክሳዕ ዘይክእል፣ ጃልብኡ ድማ ክትጸሮ ክሳዕ ዘይትኽእል ክመልእ ዝኸኣለ ብምንታይ እዩ? ብሕጊ ኣፍ ጎይታና የሱስ ክርስቶስ። ሕጊ ኣፉ ሒዙ፣ ኣብ ሕጊ ኣፉ ተወኪሉ ስለ ዝደርበዮ። ስለዚ ነቲ ሕጊ ስለ ዝሓለዎ፣ ነቲ ቃል ኣፍ ጎይታና የሱስ ስለ ዝሰዓቦ፣ እቲ ቃል ኣፍ ጎይታና የሱስ ክርስቶስ ናብ ጴጥሮስ እንታይ ኣምጺኡ? በረኸት። በረኸት ጴጥሮስ ካብኡ ሓሊፉ ንምጸቱ ኮይኑ ዶ? እወ። ከመይ ኣቢሉ ጴጥሮስ ጃልብኡ መሊኣ፣ ዓሳ ግን ተሪፎም። እንደገና ናብ ባሕሪ ክድርብዮም ኣይደለየን። ነቶም ዝሕግዝዎ ኣሕዋቱ ጸዊዑ ሓጊዞምዎ፣ ጃልባ ጴጥሮስ ምስ መልኡ፣ ዝተረፍ ዓሳ ድማ ናብ ጃልባ እነ ዮሃንስ ተመሊኡ። ክብሪ ንኣምላኽ ይኹን። ሕጊ በረኸት ትርእይዎ ኣለኹም? ነቲ በረኸት በረኸት ክኸውን፣ ነቲ ሕጊ ኣምላኽ ብምሕላው በረኸት ክኸውን ዝገበሮ እምበኣር መን እዩ? ጴጥሮስ ሰብ እዩ። ንስኻን ንስኽን ኣነን ሎሚ ንሕጊ ኣፉ ብምሕላው በረኸት ንረክብ። ኣብ ኤደን ገነት እምበኣር ክንምለስ ሕጂ። ኣብ ኤደን ገነት ተነግረ ሕጊ እንታይ እዩ ነይሩ? ከምዚኣ ኒውትራል፣ ኣብ ዘቐመጥካዮ ክቕመጥ ዝኽእል፣ ተሓለኻዮ በረኸት ዝኸውን፣ ተፍረስካዮ መርገም ዝኸውን ሕጊ የቐሚጡ እግዚኣብሔር። ነቲ ብሕጊ መርገም ስለ ዝኾነ ኣይኮነን ንሰብ መርገም ወሪሱ። ኣስተውዒልኩም ክሰምዑ ዝደልያ ዘለኹ ነጥቢ ኣብዚኣ እያ ዘላ። ኣምላኽ ኣይኮነን ንሰብ ረጊምዎ፣ ሰብ ባዕሉ ግን ናብ መርገም ኣትዩ። ንድምፂ እግዚኣብሔር ገዲፉ ነቲ ድምፂ ኣራዊት፣ እቲ ጎራሕ ኣራዊት፣ ድምፂ ተመን ስለ ዝሰምዐ ነቲ ሕጊ ኣፍሪስዎ። እቲ ሕጊ ምስ ፈረሰ ሰብ እንታይ ወሪሱ? መርገም ወሪሱ። ኣብ ክንዲ እቲ ቀዳማይ ዘዳግም ተጻሒፉ ዘሎ ቃላት ብምሉኡ ሕጊ ብምፍራሱ ሰብ መርገም ወሪሱ። ሕጊ ብምፍራሱ ወዲቑ። ምስ ወደቐ ናበይ ወዲቑ እየ ዝብለኩም ዘለኹ? ኣምላኽና ኣብ ሰማያት ኣሎ ይብለና መዝሙር 115። ደለያዮ ኸኣ ይገብር። ስለዚ ኣብቲ ሰማያዊ ብራኸ፣ ኣብ ሰማያዊ ጽፍሒ፣ ኣብቲ ናይ በረኸት ጽፍሒ ክመላለስ ዝጸንሐ ሰብ ነቲ ሕጊ ብምኽንያት ምሕባል ዲያብሎስ ምስ ኣፍረሶ፣ ሰብ ካብቲ ሰማያዊ ብራኸ ወዲቑ ንታሕቲ። ምስ ወደቐ ናብ ምስ መን ተራኺቡ? ኣብ ናይ መን ባይታ ወዲቑ ተልና? ኣብ ናይ ዲያብሎስ ባይታ። እንታይ ማለት እዩ እዚ? ኣቐዲሙ ብሰሪ ሓጢኣት ሰይጣን ወዲቑ ስለ ዝጸንሐ፣ ኣብቲ ሰይጣን ተነጺፉሉን ወዲቑሉን ዘሎ ቦታ ምስ ወደቐ፣ ኣብኡ ምስ ዲያብሎስ መርገም ወሪሱ። እዚ እዩ እቲ ሓቂ። ስለዚ መርገም ማለት ኣብ ቦታ ውድቀት እትኣርዮ ፍረ እዩ። ፍርዲ እቲ ሕጊ ብምፍራሱ ዝተዋህበ ብይን ጥራይ እዩ። ውጽኢት ናይቲ ፍርዲ ዝርዝራቱ ኸኣ መርገም ይበሃል። ነቲ ቃል እንተፍሪስካዮ እዚ ክገጥመካ እዩ ከም ዝበሎ ማለት እዩ ኣብ ዘዳግም። ነቲ ሕጊ እንተሓሊኻዮ እዚ ኸኣ ክገጥመካ እዩ ከም ዝበሎ። ብምሕላው ካሕሳ፣ ብዘይምሕላው ኸኣ መርገም ንሰብ ይገጥሞ። ስለዚ እቶም ዝርዝራት ናይ ምፍራስ ሕጊ፣ እቲ ሕጊ ፍርዲ ክኸውን ከሎ፣ ዝርዝራት ፍርዲ ኸኣ ዓይነታቶም ብዙሓት እዮም። ሕጂ ንመለስ፣ እቶም ሕግታት፣ እቲ ምስ ፈረሰ እቲ ሕጊ ዘጋጥሙ ነገራት ሕጂ ረኣይዎም። እቶም ዝርዝራት ናይቲ መርገም ኣብ ዘዳግም እንተ ደኣ ርኢናዮም ከምዚ ይንበቡ። ፍቕዲ 15 ንታሕቲ፣ ፍቕዲ 16 ክንጅምር ማለት እዩ። ክሳብ 15 ነቲ ሕጊ ምስ ኣቐመጠ፣ ኣብ 15 እንታይ እዩ ዝብል? ግናኸ ክኸውን እዩ፣ ቃል እግዚኣብሔር ኣምላኽካ እንተ ዘይሰማዕካ፣ እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛቱን ሕጋጋቱን ንምግባሩ እንተ ዘይተጠንቀቕካ፣ እዚ መርገም እዚ ክመጸካ ክረኽበካን እዩ ጥራሕ እዩ ዝብል ፍቕዲ 15። ኣየናይ መርገም? ርኢኹም፣ ብምፍራስ ሕጊ ዝመጽእ መርገም እዩ። እሞ እቲ መርገም እንታይ እዩ? ዝርዝራት ናይቲ መርገም ወሪድና ፍቕዲ 16 ክንሪኦ ከለና፣ ንስኻ ይብል፣ ኣብ ከተማ ርጉም ትኸውን፣ ኣብ መሮር እውን ርጉም ትኸውን። ቅድም ናይ በረኸት ሚስጥር ኣብ ከተማን መሮርን ብሩኽ ትኸውን ኢልዋ ዝነበረ፣ ሕጂ ኸኣ እተን ከተማ፣ እተን መሮር ኩለን ከም ዘለዎ ኮይነን፣ ግን ርጉም፣ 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 ርጉም ዝብላ ይኾና። ስለዚ እምበኣር መርገም ማለት ውጽኢታት ፍርዲ እዮም። እቲ ፍርዲ ንሰብ ውድቀት ኣዚዝሉ ኣሎ። ሰብ ባዕሉ ነቲ ሕጊ ስለ ዘፍረሶ፣ ነቲ ብሪጅ፣ ነቲ ድልድል ስለ ዘፍረሶ ወዲቑ ኣሎ። እዚ ፍርዲ እዩ። ውጽኢት ናይ ፍርዲ ኸኣ መርገም ይበሃል። ስለዚ መርገም ማለት ብሰሪ ምፍራስ ሕጊ ሰብ ዝረኽቦ ዓድዮታት እዮም። ሰብ ዝቕበሎም ዓድዮታት፣ ፍረ ግብሩ ዝበልዖም ፍረታት እዮም። መሶብካን መሎሲኻን ርጉም ይኸውን ማለት ብዘይ እንጌራ ይተርፍ፣ ጥራዩ ይኸውን። ኣብቲ ምሉእ ክኸውን ኢልዎ ኣሎ፣ በረኸት ምልኣት እዩ። መርገም ከኣ ጉድለት እዩ። መሶብካ ርጉም ይኸውን ክብሎ ከሎ፣ እቲ መሶብሲ ተረጊሙ እዩ ክትብል ከለኻ እንታይ ማለትካ እዩ? ሕሰቦ እንደው፣ ሕጂ ዓይንኻ መኽፈት፣ ንዓይ ሰይጣን ረጊሙኒ እዩ ክትብል ከለኻ እንታይ ማለት ምዃን ረኣዮ። መሶብካ ርጉም ይኸውን ክብል ከሎ፣ መሶብካን መለሲኻን ርጉም ይኸውን ክብል ከሎ፣ ኣብ መሶብ መርገም ኣሎ ማለት እንታይ ማለት እዩ? መሶብካስ ዘይብርክት ይኸውን ማለት እዩ። ተቐምጠሉ እንጌራ ሃጉ ከም ዝበልዖ፣ እስኻ ይትጸግብ፣ እቲ እንጌራ ኸኣ ይዕቀብ። ይውዳእ፣ ልሕስ፣ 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 ልሕስ ይብል። ድኽነት ይመጸካ፣ ጥሜት ይመጸካ፣ ኣልቦነት ይኸበካ፣ ይገዝኣካ ማለት እዩ። ስለዚ መርገም ፍርዲ ምስ ተዋህበ ዝገሃድ ውጽኢት ናይ ፍርዲ እዩ። ጥራይካ ምዃን፣ ብዘይ ፍረ ምዃን፣ ኣብ ዝሓለፈ ገሊጸዮ ነይረ። መኻን ምዃን፣ እዚኦም ኩሎም ፍረ ኣልቦነታት ብምልኦም ዝርዝራት መርገም እዮም። ወሪድኩም ተሪኢኹሞ፣ መሶብካ፣ መለሲኻ ርጉም ይኸውን። ፍረ ኸርስኻ፣ ፍረ ምድርኻ፣ ምውላድ ላምካ፣ ምፍራይ ኣባጊዕካ ርጉም ይኸውን ክብሎም ከሎ፣ እተን ኣባጊዕ ሕጂ መርገም ኣለወን ክንብል ከለና፣ ንዓና ዝረኣየና ንብሎ መርገም ካልእ እዩ፣ ካልእ እዩ። መጽሓፍ ቅዱሳዊ ትርጉሙ ግና ነቲ መርገም ዝብል ቃል ዘይፈርያ፣ ዘይወልዳ ይኾና። ስቕ ኢለን ዝሞታ፣ ዝወለደአን ዝሞታ፣ ተፍሪ እሞ ፍረ ዘይብልካ ትኸውን ማለት እዩ። እዚኦም ሕጂ ኣብ ዓዲ መን እዮም ዝርከቡ? ኣብ ዓዲ ምፍራስ ሕጊ፣ ኣብ ዓዲ ሓጢኣት እዮም ዝርከቡ። ሓጢኣት ምስ መጸ ፍርዲ እዩ። እቲ ፍርዲ ድማ እንታይ እዩ? እዚኦም ዝስዕቡ ዘለዉ መርገማት፣ ብዚ ይገሃድ መርገም ማለት እዩ። የሱስ ክርስቶስ ጎይታ እዩ። ንጹር ድዩ ትርጉም መርገም? ሰባት ከም ዝህብዎ ዓይነት ስእሊ ኣይኮነን መርገም ማለት እዩ። መርገም ድሕሪ ምፍራስ ሕጊ ዝመጽእ ፍረታት ናይቲ ዘፍረስካዮ ምሕፋስ ማለት እዩ። ስለዚ ኣጋንንቲ ኣይኮነን ረጊሞምኻ። እከለ ከምዝን ከምትን ይኸውን ኣለኹ ዝብል ዘሎ ኣጋንንቲ ኣይኮነን ረጊሞሞ። መርገም ኣጋንንቲ ኣለኒ፣ ዓባየይ ከምዚ ስለ ዝነበረት፣ ኣደይ ከምዚ ስለ ዝነበረት፣ ሓትነይ ከምዚ ስለ ዝነበረት፣ ሓወቦይ፣ ኣቦሓጎይ፣ ኣቦይ ወይ ካልኦት ኣብ ዓሌት ሰብና ከምዚ ዓይነት ኣምልኾ ጣዖትን ኣጋንንትን ስለ ዝነበሩ፣ ናታቶም መርገም እዩ ንዓይ ከምዚ ዝገብረኒ ዘሎ ዝብል ኣምር ሃይማኖታውን ባህላውን ኣተሓሳስባ ኣብ ርእስና ዘቐመጦ ደኣ እምበር መጽሓፍ ቅዱስ ዝብሎ ሓቂ ኣይኮነን። እዞም ከም ዝኣመሰሉ ድሕረ ባይታታትና እምበኣር ሰጊሮም ምሳና ግዒዞም ናብ ቤት ኣምላኽ ኣትዮም። ኣገልገልትና ንሱ ይዛረቡ፣ ምእመናንና ንሱ ንሓስብ። ስለዚ ኣብ ዘየሎ ሃተውተው፣ ኣብ ዘየሎ ነገር ግዜና ነጥፍኦ። ድሒንና ክነስና ካብቲ ምሳና ዘሎ ሓይሊ ኣምላኽ መርገም እቶም ጠንቆልቲ ዝበልናዮም፣ ኣጋንንቲ ዝበልናዮም፣ ወይ ኣብ ጥንቆላ ዝኣምኑ ዝበልናዮም፣ ወይ ከምዝን ከምትን ዝበልናዮም ስድራ ቤት ምሳና ስዒቡ ኣሎ ኢልና ንሰግእ። እቲ ሓቂ ንሱ ኣይኮነን። እቲ ሓቂ መርገም ዝመጽእ ሰይጣን ኮይኑ ኣዳም ኣስሒትዎም። ሰይጣን ኣይኮነን ግን ረጊምዎም። ሰይጣን ሓደ ኩላሶ እዩ ሂብዎም። ምፍራስ ሕጊ ዝበሃል ኩላሶ። በቃ ሓጢኣት ትበሃል ኩላሶ ምስ ሃቦም፣ ብኣ እቲ ዕላማ እግዚኣብሔር ስሒቶማ፣ ዕላማ ኣምላኽ ስሒቶም ኣብ ዘይተፈጥሩሉ ዕላማ ወዲቖም። ኣብቲ ዘይተፈጥሩሉ ዕላማ እንታይ ኣሎ? ኩሉ ክፉእ፣ ኩሉ መርገም ኣሎ። በቃ ተወዲኡ። መርገም ዝበሃል እምበኣር ሰይጣን ኣይኮነን ንኣኻ ረጊሙካ። ሰይጣን ኣየምጽኦን። ሰይጣን ሓጢኣት እዩ ኣምጺኡ። ሰይጣን ምስሓት እዩ ኣምጺኡ። ሰይጣን ምፍራስ ሕጊ እዩ ኣምጺኡ። ድሕሪኡ ካልእ ኩሉ ኣብኡ ከም ዘሎ ይፈልጥ ስለ ዝኾነ። እታ ምፍራስ ሕጊ ክትወድቕ ጌራትካ፣ ካብ ክብሪ ኣምላኽ ንታሕቲ ኮንካ፣ ኩሎም ሓጢኦም ክብሪ ኣምላኽ ስኢኖም ኢሉ መጽሓፍ ቅዱስ። ካብ እተፈጥሩሉ ዕላማ ንታሕቲ ወዲቖም ማለት እዩ። ካብኡ ምስ ወደቕካ፣ ኣብቲ ሰይጣን ዘለዎ ስፍራ ምስ ወደቕካ፣ ሰይጣን ኣብ ዘለዎ ዓለም፣ ኣብዛ ዓለም እዚኣ እምበኣር መርገም ጥራይ እዩ ዘሎ። መርገም ማለት ምሕፋስ ፍረታት ናይቲ ፍርዲ ኣምላኽ ማለት እዩ። ካልእ ኣይኮነን። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ቃል እግዚኣብሔር ክሳዕ እዚ ንጹር ተኾይኑልኩም ክርእየኩም እንታይ ትብሉ? ንበረኸት ኩኑ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ስለዚ እምበኣር ብሩኻት ኣሕዋተይ፣ ምፍራስ ሕጊ ሓጢኣት ማለት እዩ። ሓጢኣት ማለት ከዓ ምስሓት ማለት እዩ ኢልና። ሰብ እቲ ተፈጥረሉ ዕላማ ምስ ሰሓተ ወዲቑ። ድሕሪ ምእታው ሓጢኣት ናብ ዓለም እንታይ እዩ መጺኡ እንተ ደኣ ኢልና፣ ፍርዲ። እቲ ፍርዲ ከዓ ፍሬታቱ መርገም ይበሃል። ሰብ ብፍርዲ ኣምላኽ፣ እቲ ፍርዲ ኣምላኽ ጻድቕ ስለ ዝኾነ፣ ፍርዲ ኣምላኽ፣ ሕጊ ኣምላኽ፣ ቃል ኣምላኽ፣ ካብ ኣፍ ኣምላኽ ዝወፀ ቃል እዩ፣ ንሱ ድማ ጻድቕ እዩ። ስለዚ ነዚ ጻድቕ ፍርዲ እግዚኣብሔር መርገም ክኸውን ዝገብሮ ሰብ እዩ፣ በረኸት ክኸውን ዝገብሮ ሰብ እዩ ኢልና። ከመይ ኣቢሉ? ነቲ ፍርዲ ኣምላኽን ሕጊ ኣፉን ዝሓለወ ዝሓፍሶ ፍረታት በረኸት ይበሃል። ነቲ ሕጊ ኣምላኽን ፍርዲ ኣምላኽን ዘፍረሰ ዝሓፍሶ ፍረታት መርገም ይበሃል። መርገም ማለት ባዶነት፣ ምቁራጽ ዋሕዚ ህይወት፣ ብዘይ ፍረ ምዃን፣ ምንቃጽ፣ ካብ ኣምላኽ ምፍላይ፣ ብዘይ ኣምላኽ ምዃን እዩ። እዚኦም ኩሎም ፍረታት ፍርዲ ኣምላኽ እዮም። ፍርዲ ንኽህሉ ዝገበሮ ምኽንያት ምፍራስ ሕጊ እዩ። እቲ ፍርዲ ኣምላኽ ንዓቐብ ዝኣፉ ፍርዲ ክንብል ከለና ጻድቕ እዩ እቲ ፍርዲ። ስለዚ በረኸት የውህበካ እንተሓሊኻዮ። ፍርዲ ማለት እኮ ደይኒ ማለት እምበር ምኹናን ማለት ኣይኮነን። ፍርዲ ማለት በቲ ውጽኢት እዩ ዝፍለ። ከም ዝብለኩም ዘለኹ ነቲ ሕጊ ዝሓለወ ዝኽሕስ ፍርዲ እዩ፣ ዓስቢ ዝህብ፣ ዓስቡ ድማ በረኸት እዩ። ነቲ ሕጊ ዘፍረሰ እቲ ፍርዲ እንታይ ይኸውን? መርገም ይኸውን። ስለዚ ፍርዲ ኢልና ክንሓስብ ከለና ኩነኔ ገሃነም ጥራይ ኢና ንሓስብ ኣይኮነን። ጻድቕ ፍርድኻ ተጋሂዱ እዩ እሞ እዩ ዝብል ቃል ኣምላኽ። ጻድቕ ፍርዲ ኣምላኽ ነቶም ቅዱሳን ኣብ ግዜ ፍርዲ ኩላትና መንበር ፍርዲ ክንገሃድ ኢና ስለ ዝብል ኩነኔ ክንረክብ ኢና ኣየስምዕን እዩ። ኣብቲ ጻድቕ ፍርዱ ክንቀውም ከለና ነቶም ቅዱሳኑ እምበኣር ነቲ ካብ ምስራት ዓለም ጀሚሩ ተዳለወልኩም ሓጎስ ኣቦኹም ውረሱ ዝብል ቃል ይወፅእ። ካበይ? ካብቲ ዙፋን ፍርዲ። እዞም ሰባት እዚኦም ሕጂ እምበኣር ሃንደበታዊ ነገር ድዮም ዝረኽቡ ዘለዉ? ኣይኮኑን። ሕጊ እናሓለዉ፣ ጽድቂ እናገበሩ፣ ንኣምላኽ እናስመሩ ምድሪ ስለ ዝጸንሑ፣ ጻድቕ ፍርዲ እንታይ ይፈርዶም? ክንድቲ ዝገበርዎ ግብሪ፣ ክንድቲ ኣምላኽን ኣብ ቅድሚ ኣምላኽን ተመላለስዎ ምምላስ ዋጋኡ ዓስቡ ንሱ ህይወት ስለ ዝኾነ ህይወት ውረሱ ይብሎም። በቲ ሓደ ሸነኽ ጸጋም ዘለዉ ድማ ኣቱም ርጉማት ይብሎም ከዓ ንዕኦም። ርጉማት ዝብሎም ዘሎ እንታይ ማለት እዩ? መርገም ክወስዱን ክኣርዩን ስለ ዝጸንሑ። ኣምላኽ ኣይኮነን ረጊምዎም። ነቲ ሕጊ ብምፍራሶም ምኽንያት፣ ሕጊ ብምፍራሱ፣ እቲ ሕጊ ጻድቕ ስለ ዝኾነ፣ ነቲ ሰብቲ ዘምስዓቦ ፍረታት ብምፍራስ ሕጊ ሰብ እንታይ ክኣሪ ጀሚሩ? ኣብ መሬት ከሎ፣ ኣብ ዘበን ህይወቱ መርገም ክኣሪ ጸኒሑ። መርገም ክኣሪ ስለ ጸንሐ፣ ኣብ ግዜ ፍርዲ፣ ጻድቕ ፍርዲ እንታይ ኢሉ ይጽውዖ ነቲ ሰብቲ? ርጉም ይብሎ። ንብዙሓት ርጉማት ይብሎም። ዛጊት ክኣርይዎን ክበልዕዎን ጸንሑ ፍረ ስለ ዝኾነ። ስለዚ ናብቲ ንዲያብሎስን ንመላእኽቱን ተዳለወ ቃላይ ሓዊ ኪዱ ከዓ ይብሎም ነዚኦም። ብምንታይ ምኽንያት ናብኡ ከድለዉ? ብመርገም። እቲ መርገም እንታይ እዩ? ፍረታት ናይቲ ምፍራስ ሕጊ። ኣበይ እዮም ጸኒሖም? ካብ መጀመርያ ምስ ዲያብሎስ። ከመይ ኣቢሎም? ሓጢኣት ምስ ገበሩ ካብቲ ኣምላኽ ክመላለስሉ ዝሃቦም ጽፍሒ ክብሪ ኣምላኽ ወዲቖም። ሰይጣን ኣቐዲሙ ወዲቑላ ናብ ዝጸንሐ ዓለም ኣትዮም። ዓለም ከዓ ሰይጣን ድማ ኣብ ዓለም ወናኒ ኮይኑ ብተፈላለየ መንገዲ ኣብቲ ንዕኡ ዝመስል ህይወት ከመላለሶም ጸኒሑ። ብዝተፈላለየ መገዲ ካብ ኣምላኽ ፈልይዎም ጸኒሑ። ስለዚ ኣብ መሬት ብህይወት ከለዉ ምስ ኣምላኽ ዘይጸንሑ ሰባት ኣብ ዘለዓለማዊ ህይወት ኣብ መንግስቲ ምስ ኣምላኽ ክኾንሉ ዘኽእሎም ዝኾነ ይኹን መርትዖ የለን። ስለዚኦም ሰባት ካብ ሓጢኣቶም ክምለሱ፣ ምስ ኣምላኽ ክዕረቑ፣ ገና ኣብ መሬት ብህይወት እናነበሩ እንከለዉ ናብ ኣምላኽ ክምለሱ ዝንገሮም፣ ብንስሓ ናብ ኣምላኽ ብምምላስ ብኸምኡ ህይወት ዘለኣለም ክወርሱ። ህይወት ዘለኣለም ኣብ ሰማይ ምስ ከድካ እትረኽቦ ሓድሽ ተርእዮ ኣይኮነን። ካብዚ ምድሪ እዚ ብዝጸንሕዎ መገዲ ሞይቶም ምስ ሰገሩ፣ ኣብ ምድሪ ዘለዉ ብጾቶም ወይ ድማ ስድርኦም፣ ቤተሰቦም፣ ተዝካር ድዩ ወይስ ካልእ ካልእ ዝኣመሰለ ተግባራት ብምግባር ንእግዚኣብሔር ብልዒት ወይ ከዓ ጉቦ ከፊሎም ካብ ምድሪ ገዲ ገሃነም ኣውፂኦም ናብ መንግስቲ ኣምላኽ ከእትውዎ ኣይከኣልን እዩ። መንግስቲ ኣምላኽ ብብልዕን መስተን ኣይኮነትን። መንግስቲ ኣምላኽ ብገንዘብን ብሃብትን ብብሩርን ወርቅን ኣይኮነትን ትውረስ። መንግስቲ ኣምላኽ ክኣትዉ ዝደልዩ ሰባት ሓንቲ መገዲ ኣምላኽ ኣዳልዩሎም ኣሎ። ብንስሓ ናብ ክርስቶስ ብምምጻእ በቲ መገድን ሓቅን ህይወትን ዝኾነ ብየሱስ ክርስቶስ ኣቢሎም ብህይወት ከለዉ ውሳኔ ናይ ህይወት ክወስዱ ምኽኣሎም እዩ። ድሕሪ ሞት ንሰብ ፍርዲ ጥራይ ዳ ኣይተሰሪዕዎ ዘሎ እምበር፣ ድሕሪ ሞት ጣዕሳ ኮነ፣ ንስሓ ኮነ፣ ምምላስ ኮነ፣ ለውጢ ቦታን ህይወትን ኮነ ኣይተፈቕደን። ነዚ ኩሉ ሰብ ብህይወት ከሎ ክወስዶ ዝግብኦ ውሳኔ እዩ። ሎሚ ጣዕሳ፣ ንስሓ ንሰብ ይከኣል እዩ። ኣብ ዝኾነ ይኹን ደረጃ ሓጢኣት ዘሎ ሰብ ብዘየገድስ፣ ብጣዕሳን ብንስሓን ናብ ኣምላኽ እንተተመሊሱ መገዲ ህይወት ንሰብ ክፉት እዩ። ብምእማን ብየሱስ ክርስቶስ ብኸምኡ ብጸጋኡ ይጸድቁ ስለ ዝብል ቃል እግዚኣብሔር፣ እቲ ተጣዕሰ ሓጥእ ከምቲ እቲ ኸታሪ ኣብ መስቀል እታ ህሞት እያ ተጠቒሙላ እታ ዕድል ዝረኸባ፣ ናብ ገነት ናይ ምእታው ዕድል ብምኽንያት የሱስ ክርስቶስ ዕድል ከም ዝረኸበ፣ ሎሚ ንስኻ ካብ ዘለኻዮ ደረጃ ብንስሓ ናብ ጎይታ ብምምላስ፣ ካብ ዘለኻዮ ህይወት፣ ጽፍሒ ህይወት፣ ገጻት ህይወት ናብ ክርስቶስ ብንስሓ ብምምላስ፣ ብክርስቶስ ብምእማን፣ ብእኡ ብስሙ ብምእማን ጥራይ ብኸምኡ ብጸጋኡ ሕድገት ሓጢኣትን ርስቲ ምስ ቅዱሳንን ጽድቅን ክትረክብ ትኽእል ኢኻ። ዘይተመለሰ ሰብ ግን እታ ፍርዲ ፍሬኣ መርገም እዩ ኢለኩም። ዓስቢ ናይ ፍርዲ እምበኣር መወዳእታኣ እታ ሳልሰይቲ ሳንዱቕ ረኣይዋ። ዓስቢ ሓጢኣት ሞት እዩ ትብለና። ሕጂ ካብ መጀመርያ እንተ ደኣ ሪኢኹሞ፣ ምፍራስ ሕጊ ፍርዲ የምጽእ፣ እቲ ፍርዲ ድማ ዓስቡ ውጽኢት ናይቲ ፍርዲ ሞት እዩ። ብታሕቲ ተጀሚርኩም ሓጢኣት መርገም የምጽእ፣ መርገም ከዓ ሞት ይብለና። ስለዚ እምበኣር እዚ እዩ። እዚ ሓቂ እዚ እንተተረዲኡና ሕጂ ነዚ ሓሳብ እዚ ክንጸምቆ ኢና። ጸሚቑና እቲ ውጽኢቱ ክንሕዞ ኢና። ናብዚ ቅድሚ ምእታውና ግን ሮሜ 6ይ ምዕራፍ ክንነቦ ኢና። ነዘን ዝሃብኩኹም ሰለስተ ስእሊ ኣእምራዊ፣ ፍልጠታዊ ወይ ስነ ልቦናዊ ሓሳብ ከም ዘይኮነ፣ እንታይ ደኣ መንፈሳዊ ሕጊ ቃል እግዚኣብሔር ከም ዝኾነ ነገርኩኹም መታን ክትፈልጡ ሮሜ ምዕራፍ 6 መጽሓፍ ቅዱስኩም ገንጽሉ። ራእዩ እምበኣር ሮሜ 6ይ ምዕራፍ ፍቕዲ 22 23 ከምዚ ይብል፣ "ዓስቢ ሓጢኣት ሲ ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጻእኩም ንኣምላኽ እውን ስለ ተገዛእኩምዎ ፍሬኹም ንቕድስና ኮይኑ ኣሎ፣ መወዳእትኡ ኸኣ ናይ ዘለኣለም ህይወት እዩ።" ኣርባዕተ ነጥቢ። ስብሓት ንኣምላኽ ይኹን። ብሩኻት ኣሕዋተይን ሓተይን ንቓል እግዚኣብሔር ኣቕሊብኩም ልብኹም ኣውዲቕኩም ትሰምዕዎ እንተ ደኣ ሃሊኹም መብርሂ ዘየድልዮ ንጹር እዩ ቃል ኣምላኽ። እዛ ዝሃብኩኹም ስእሊ ሕጂ ኣብዚ ኣቲኹም ወይ በዛ ሓሳብ እዚኣ ጌርኩም ብመነጸር ቃል እግዚኣብሔር ሮሜ 6:22 23 ረኣይዋ። እታ ናይ መወዳእታ ሓሳብ ትጅምራ ዓስቢ ትብል። ናብታ ካልኣይቲ መስመር ትመጽእ ሓጢኣት ረኣይዋ። ናብታ ቀዳመይቲ ዳ ትመጽእ ይቕሬታ። ሕጂ ነታ ቀዳመይትን ካልኣይትን ሓፊሳ ውጽኢት ትነግረኩም። ዓስቢ ሓጢኣት ትብለኩም። ሓጢኣት ምስ ተገብረ መርገም እዩ ፍሪኡ ኢልናኩም ወይ ከዓ ኢለኩም። ሓጢኣት ምስ ተገብረ ፍርዲ ኣምላኽ ተገሊጹ ኢልና። ሓጢኣት ከየሎ እቲ ፍርዲ ከም ዘለዎ ኒውትራል ኮይኑ ጸኒሑ። ከምታ ቀድም ዘረኣኹኹም ጥርሙዝ ማይ ኣብ ጥርሙዝ ከይኣተወ ቅርጺ የብሉን። ማይ ሕብሪ ከይሓወስናሉ መልክዑ ኣይቅይርን እዩ። ማይ ማይ እዩ፣ ፈሳሲ እዩ። ሕብሩ ቀይርና ቅርጺ ከነትሕዞ ድማ ብሓደ ቅርጺ ምስ ኣቐመጥናዮ ግን ነቲ ዝሃብናዮ ቅርጺ እዩ ዝመስል። ስለዚ እቲ ፍርዲ እግዚኣብሔር ጻድቕ እዩ። ንስኻ ቅርጺ ትቦ፣ ንስኻ መልክዕ ትቦ። ጸሊም ሕብሪ ተሂብካዮ ኣብ ጸሊም ጥርሙዝ ተእቲኻዮ እቲ ማይ ጸሊም ይመስል። ኣብ ጻዕዳ ጥርሙዝ ተጌርካዮ እቲ ማይ ድማ ጻዕዳ ምዃኑ ይረአ። ስለዚ ጽድቂ ኣብ ዘለዎ ህይወት ክኣቱ ከሎ ፍርዲ እግዚኣብሔር ጻድቕ ምዃኑ ዓስቡ ከዓ በረኸት ኮይኑ ይረአ። ኣብቲ ጸሊም ጥርሙዝ ኣብ ሓጢኣት ተእቲኻዮ እቲ ፍርዲ ኣምላኽ ድማ ወይ ሓጢኣት እንተጌርካ ድማ እቲ ፍርዲ ኣምላኽ መርገም ኮይኑ ጸሊም ኮይኑ ይረአ። ስለዚ ነቲ ፍርዲ ጻድቕ ስለ ዝኾነ ቅርጺ እንህቦ ንሕና ኢና። ብምፍራስ ሕጊ መርገም ንገብሮ ነቲ ፍርዲ እግዚኣብሔር፣ ብምሕላው ሕጊ ድማ በረኸት ንገብሮ ነቲ ፍርዲ እግዚኣብሔር። ስለዚ ፍርዲ እግዚኣብሔር ብዘይ ክልተ ሰባት ቅርጽን መልክዕን ኣይሕዝን እዩ። እዞም ክልተ ሰባት ሓጢኣት ዝገብር በቲ ሓደ ሸነኽ ክኸውን ከሎ፣ ሓጢኣት ተደኣ ገይሩ፣ እዚ ፍርዲ እዚ መርገም ይኸውን እሞ፣ እቲ መርገም ድማ ዓስቢ ሓጢኣት ሞት እዩ ብምባል ውጽኢቱ ሞት ይኸውን። ካልኣይ፣ በቲ ሸነኽ የማን ዘሎ ጻዕዳ ጥርሙዝ ዝሓዘ፣ ጽድቂ ዝገብር፣ ብቕድስና ዝነብር ሰብ፣ ነቲ ፍርዲ ኣምላኽ ብጽድቂ ክሕልዎ ከሎ፣ ኣብ ህይወት እቲ ሰብቲ እምበኣር፣ እቲ ፍረ እንታይ ይኸውን? ኣብ ክንዲ መርገም በረኸት ይኸውን። ውጽኢቱ ኸ? ናይ ዘለኣለም ህይወት ይብለና ሮሜ 6 ምዕራፍ 22 23። ደጊምኩም ስምዕዎ። ዓስቢ ሓጢኣትሲ ሞት እዩ ምስ በለ፣ ውህበት ጸጋ ኣምላኽ ግና ብክርስቶስ የሱስ ጐይታና ናይ ዘለኣለም ህይወት እዩ። እምበኣር ረኣዩ፣ ሕጂ እቲ ናይ ዘለኣለም ህይወት በየን እዩ ዝመጽእ ዘሎ? ነቲ ሕጊ ብምሕላው ውህበት ጸጋ ጐይታና የሱስ ክርስቶስ ብምድሓን ዝመጽእ እዩ ይብለና። እግዚኣብሔር ሽሙ ንዘለኣለም ይባረኽ። ሕጂ ግና ይብል፣ ካብ ሓጢኣት፣ ካብቲ መርገም ከምጽእ ዝኽእል ሓጢኣት፣ ካብ ሓጢኣት፣ ካብቲ ዓስቡ ሞት ዝኾነ ሓጢኣት ሓራ ስለ ዝወጻእኩም፣ ንኣምላኽ እውን ስለ እተገዛእኩምዎ ፍሬኹም፣ ማለት እቲ መርገም ክኸውን ዝኽእል ወይ ከዓ በረኸት ክኸውን ዝኽእል ፍሬኹም ቅርጺ ሂብኩሞ ኣለኹም። እንታይ ኮይኑ ኣሎ? ንቕድስና ኮይኑ ኣሎ። መወዳእትኡ ኸ? ናቱ ውጽኢት፣ ሪዛልት ናቱ ማለት እዩ፣ ናይ ዘለኣለም ህይወት እዩ። እምበኣር እዚ ፍሬኦም ንቕድስና ዝኾነ መን እዮም? ብክርስቶስ የሱስ ዝደሓኑ ሰባት። ምኽንያቱ እቲ ጥርሙዝ፣ ጻዕዳ ጥርሙዝ ኮይኑ ዘሎ ምድሓን ብጽድቂ ኣምላኽ ወይ ድማ ምድሓን ብጸጋ ኣምላኽ ጽድቂ እተቐበሉ፣ ምድሓን እተቐበሉ ሰባት፣ እቲ ጥርሙዝ ጻዕዳ ከም ዝኾነ፣ ሕብሩ ድማ ጻዕዳ ከም ዝቦ ነቲ ማይ ማለት እዩ። ቅድስና ኮይኑ ኣሎ ፍሬኹም። ስለዚ መወዳእትኡ ኸኣ ናይ ዘለኣለም ህይወት እዩ ኢሉ እቲ ውጽኢት ናይ መጠረሽታ ፍርዲ የርእየና። ብሩኻት ኣሕዋተይን ኣሓተይን፣ እቲ መዐቀኒ እምበኣር እዚ ካብ ኮነ፣ መርገም ብንጹር ተረዲኡና ኣሎ ኢልና ክንሓስብ ንኽእል። ሕጂ መርገም ካብ ሓጢኣት ዝፍለ ባእታ ኣይኮነን። መርገም ብዘይ ሓጢኣት ዝረአ ባእታ ኣይኮነን። መርገም ኣሎ ክንብል እንተ ደኣ ኮይንና፣ ሓጢኣት ኣሎ ኢና ክንብል ዘለና። ምኽንያቱ እቲ መስርዕ ቅደም ምኽተል ረኣይዎ። እቲ ቅደም ተኸተል ሓጢኣት ምፍራስ ሕጊ ምስ መጸ እዩ። እቲ ሕጊ ስለ ዝፈረሰ፣ ውጽኢት ምፍራስ ሕጊ መርገም ኮይኑ። መርገም ማለት ዝርዝራት፣ ፍረታት፣ ዝእረዩ ፍረታት፣ ኣብ ህይወት እትሪኦም ሳዕቤናት ናይቲ ምፍራስ ሕጊ እዮም ኢልና ኣለና። ምፍራስ ሕጊ ኸኣ ሓጢኣት እዩ። ስለዚ ሕጊ ኣሎ ካብ መጀመርያ። ኣብ ኤደን ገነት ሕጊ ኣሎ። እቲ ሕጊ ግን ጻድቕ ስለ ዝነበረ፣ ኣዳም ነቲ ሓጢኣት ከይተንከፋ እንከሎ፣ ሓጢኣት ከይበልዐ እንከሎ፣ ሓጢኣት ከይገበረ እንከሎ፣ መርገም ኣብ ኣዳም፣ ሞት ኣብ ኣዳም ኣይትርእዩን ኢኹም። መጽሓፍ ቅዱስ ከምኡ ኣይምህረናን እዩ። ሕጊ ስለ ዘሎ ጥራሕ ሰባት ሸቆጥቆጥ ክብሉ የብሎምን። ጠፋእኩ፣ ጠፋእኩ ክብሉ የብሎምን። ሕጊ ማለት መርገም ማለት ኣይኮነን። ነቲ ሕጊ መርገም ትገብሮ ንስኻ፣ ነቲ ሕጊ ድማ በረኸት ትገብሮ ንስኻ ኢኻ። ብምሕላውካ በረኸት ትሓፍስ፣ ብምፍራስካ ድማ መርገም ትሓፍስ። ስለዚ መርገም እምበኣር ድሕሪ ምፍራስ ሕጊ፣ ድሕሪ ሓጢኣት እዩ ዝመጽእ። ሓጢኣት ኣብ ዘይብሉ መርገም የለን። የሱስ ይመስገን። እዚ ተረዲኡና እንተ ደኣ ኮይኑ፣ እቲ ብክርስቶስ የሱስ ዘሎ ሰብ ሓጢኣት ኣለዎ ድዩ ዝብል ሕቶ ክሓተኩም ሕጂ። መልሲ ካባኹም ክጽበ እየ። እሳ ጥራሕ እየ ዝሓተኩም። ኣብ መብርሂ ዝርዝር ኣይኣቱን እየ። ከይቀልል እቲ ሕቶ። ብክርስቶስ የሱስ ዘለዎ ሰብ ኣማኒ ሓጢኣት ኣለዎ ድዩ? ንስኻ ሓጥእ ዲኻ ጻድቕ ማለት እዩ። ሕጂ ከብርሃልኩም። ገለ ሰባት ኣማኒ ሓጢኣት ክገብር ይኽእል እዩ ክብሉ ንኽእል እዮም። ስለ ዝኾነ ኸኣ ገሌኹም ተዋሊእኩም ብዘይ መልሲ ስቕ ኢልኩም ኣለኹም። ምስጋር ስኢንኩማ። ክነግረኩም፣ ሕጂ እውን እቲ ኣረጊት ኣእምሮ፣ እቲ ኣረጊት ሓሳብ ምሳና እንተ ደኣ ሃልዩ፣ ብኡ ኢና ክንሓስብ ንኽእል። ፈጺምና፣ ፈጺምና ክንሰግር ኣይንኽእል ኢና። ስለዚ ብምሕዳስ ሓሳብኩም ተለወጡ እዩ ዝብል መጽሓፍ ቅዱስ። እምበር ነዛ ዓለም እዚኣ ኣይትምሰልዋ። ኣብ ዓለም ዘለዉ ብዘይ ጎይታ ከም ዘለዉ ሰባት፣ ፍልጠት ኣምላኽ ዘይብሎም ሰባት ከም ዝሓስብዎ ሓሳብ ኣይትሕሰቡ ማለት እዩ። ካልእ ከይመስለኩም። ኣብ ዓለም ዘለዉ ሰባት፣ ንሕና እውን ኣብ ዓለም ኢና ንነብር ዘለና። ካብ ዓለም ክትወፅኦም ኣይኮነን ኢሉ፣ ካብቲ ክፉእ ክትሕልዎም። ስለዚ ካብ ክፉእ ሓሳብ ናጻ ዝኾነ፣ ኣምላኻዊ ልቦና ዘይብሉ፣ ኣምላኻዊ ሓሳብ ዘይብሉ፣ ዓለማዊ ሓሳብ፣ ምድራዊ ሓሳብ፣ ስጋዊ ሓሳብ ከም ዝሓስቡ ሰባት ክንሓስብ ተጀሚርና፣ እወ፣ መን ጻድቕ ኣሎ? ኩሉ ሰብ ሓጥእ ክንብል ንኽእል ኢና። ፍልልይ ክትፈልጥዎ እንተ ደኣ ኮንኩም፣ ሓደ ዘይኣማኒ ሓውኹም፣ ኣብ ዓለም ሲ ጻድቕ ሰብ ኣሎ ዶ ኢልካ ሕተቶ። ፍጹም ክብለካ እዩ። ኣበደን። ኣብ ዓለም ከ ሓጢኣተኛ ሰብ ኣሎ ዶ? ኩሉ ይብለካ። እዚ ዓለማዊ ሓሳብ እዩ። ስለዚ መጽሓፍ ቅዱስ እቲ ተለወጡ ይብለና። ከምቲ ካብ ዓለም እትሓስቦ፣ ዓለም ከም እትሪኦ፣ ዓለም ከም እትግምቶ፣ ዓለም ተመራሚራ ከም እትበጽሖ ዓይነት ኣተሓሳስባን ፍልስፍናን ከምኡ ሓሳብ ኣይትሕሰቡ። እንታይ ደኣ? ከምቶም ሞይቶም ዝተስኡ፣ ከምቶም ብክርስቶስ የሱስ ተለወጡ፣ ከምቶም ሓሳብ ኣምላኽ ዘለዎም ሰባት ግን ሕሰቡ ይብለና መጽሓፍ ቅዱስ። ስለዚ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ክብል ከሎ እዚ ሓሳብ እዩ ዘርእየና። መብሩኻት ኣሕዋተይ፣ ኣእምሮኹም ተሓዲሱ እንተ ደኣ ኮይኑ፣ ብምንታይ ከም ዝጸደቕኩም ስለ ትፈልጡ፣ ጻድቕ እየ ንምባል ስክፍ ኣይብለኩምን እዩ። ኣእምሮኹም ተለዊጡ እንተ ደኣ ኮይኑ፣ ብጽድቂ ክርስቶስ ጽድቂ ኣምላኽ ተቐቢልኩም ምዃንኩም ስለ ትፈልጡ፣ ሓጥእ ዲኻ እንተ ደኣ ኢለኩም፣ ኣይፋለይ፣ ኣነ ሓጥእ ኣይኮንኩን ክትብሉ ስክፍ ኣይብለኩምን እዩ። ምኽንያቱ ብክርስቶስ ጸዲቕኩም ስለ ዝኾንኩም። ጻድቕ ማለት ከኣ ብዘይ ሓጢኣት ምዃን ማለት እዩ። ኮይንና ክንረአ ክርስቶስ ገይሩና እዩ፣ ንሕና ኣይኮንናን። ብዓቕምና ኣይኮነን። ስለዚ ንምክሓሉ ነገር የብልናን። ስለዚ እምበኣር ሓጢኣት ኣለካ ድዩ? ቀዳማይ ሕቶ እዩ። ኣይፋል ኢልካ መሊሽካለይ፣ ኣይፋል ኢልኪ መሊሽክለይ። እግዚኣብሔር ይባርኽኩም፣ ትኽክል መልሲ መሊስኩም። እሞ ሓጢኣት እንተዘይብልካ መርገም ብምንታይ ክመጽእ ይኽእል? ሓጢኣት ኣብ ዘየለወሉ ቦታ እኮ መርገም ኣይነበረን እየ ዝብል ዘለኹ። መጽሓፍ ቅዱስ እዩ ከምኡ ዝብል ዘሎ። እቶም መርገም ኣለካ ክስበረልካ ኢልኩም ትዛረቡ ዘለኹም ኣሕዋተይን ኣገልገልትን ስምዑኒ። ነቲ ዘይኣማኒ ክትብልዎ ከለኹም ሓቅኹም ኣለኹም። ኣብ ሓጢኣት ይነብር ስለ ዘሎ መርገም ኣሎ። ብትኽክል። ነቲ ብክርስቶስ ዝደሓነ ሰብ ግን መጽሓፍ ቅዱስ ሕገ መትከል እምነትና ጸዲቑ እዩ እናበለ እንከሎ፣ ንሕና ኸኣ ጸዲቕካ ኢልና እናሰበኽናሉ፣ ኣብ ተዛማዲ ግዜ መርገም ክስበረልካ ተዳ ኢልናዮ፣ እንታይ ኢና ንገብር ዘለና? ሓጢኣት ኣብ ዘይብሉ ፍረ መርገም ይእረ ድዩ? መርገም እኮ ፍረታት ሓጢኣት እዩ። ሓጢኣት እንድሕር ዘየሎ መርገም ኣይበቁልን እዩ። ሓጢኣት ኣብ ዘለዎ ግን መርገም ክህሉ ባህርያዊ እዩ። ሕጂ ብሩኻት ኣሕዋተይ ኣጸቢቕኩም ስምዑኒ፣ እቶም ኣገልገልትን እቶም ምእመናንን። ሰረት እምነትና ሰብ ብክርስቶስ የሱስ ኣሚኑ ብጸጋኡ ብኸምኡ ይጸድቕ እዩ ዝብል። እዚ ቃል እዚ ንኣምኖ እንተ ደኣ ኮይንና፣ ኩሎም ኣብ ቤት እግዚኣብሔር ዘለዉ ናይ ሓቂ ምድሓን ዝረኸቡ ብክርስቶስ የሱስ ብንስሓ ናብ ኣምላኽ እተመልሱ ሰባት ጽድቂ ተቐቢሎም እዮም። መቐበሊ ጽድቆም ድማ ጸጋ ኣምላኽ እዩ። ብክርስቶስ የሱስ ብስሙ ብምእማን፣ ሮሜ 3:24፣ ብኡ ብምእማን ብኸምኡ ብጸጋኡ ይጸድቁ ስለ ዝብል፣ እዚ ሰረት እምነትና እዚ ከይነፍርሶ። ኣብ ሰረት እምነትና ክንነብር እንተ ደኣ ኮይንና፣ ሰባት ጸዲቖም እዮም፣ ብክርስቶስ የሱስ ኣሚኑ ዝደሓነ ዘበለ ኩሉ ጽድቂ ኣምላኽ ተቐቢሉ እዩ ኢልና ንኣምን እንተ ደኣ ኮይንና፣ ምእማንና ከነጽንዕ ይግብኣና እዩ። ነዚ ምእማንና እዚ እምበኣር መርገም ኣለካ ክስበረልካ እንተ ደኣ ኢልናዮ፣ እቶም በሃልቲ ንጋገ። እወ፣ መርገም ናይ ኣደይን ናይ ኣባሓጎይን ዓባየይን ሓወቦይን ኣሞይን ኣኮይን ስድራ ቤተይን ሰጊሩኒ ኣሎ። ብኡ እየ ከምዚ ዝኸውን ዘለኹ ኢሉ ዝኣምን ዘሎ ሰብ ኣይደሓነን ወይ ምድሓኑ ኣይተረድኦን። ኣርባዕተ ነጥቢ። ስለዚ ኣብዚ ከነመዓራርዮ ዝግብኣና ምስባር መርገምን ዘይምስባር መርገምን ዘይኮነ፣ ከነመዓራርዮ ዝግብኣና ምርዳእ ፍልጠት ቃል እግዚኣብሔር እዩ። ነቲ ሓቂ ክትፈልጥዋ ኢኹም ኢልና መጽሓፍ ቅዱስ፣ ወንጌል ዮሃንስ 8:31፣ እታ ሓቂ ድማ ሓራ ከተውጻኩም እያ። ዝኸበርካ ሓወይ፣ ዝኸበርካ ሓብተይ፣ ንዓኺ ኣሸጊሩኪ፣ ንዓኻ ድማ ጸጊሙካ ዘሎ ፍልጠት ሓቂ ብግቡእ ዘይምሓዝካ ደኣ እምበር መርገም ስለ ዘለካ ኣይኮነን። እቲ ሓጢኣት ደም የሱስ ክርስቶስ ደምሲስዎ ኢልካ ትኣምን እንተ ደኣ ኾንካ፣ ሕድገት ሓጢኣት ረኺበ እየ፣ ሎሚ እንተሞትኩ መንግስቲ ኣምላኽ ክኣቱ እኽእል እየ፣ ውሉድ ኣምላኽ ኮይነ እየ፣ ሓድሽ ህይወት ረኺበ እየ፣ ኣብ ክርስቶስ ኣነ ጻድቕ እየ፣ ብክርስቶስ ኣነ ጻድቕ እየ፣ ብክርስቶስ ኣነ ድሒነ እየ፣ ብክርስቶስ ኣነ መርዓት እቲ ገንሸል ኮይነ እየ፣ ብክርስቶስ ኣነ መንግስትን ካህንን ንዕኡ ክኸውን ተዓዲገ እየ። ክርስቶስ ዕዳ ሓጢኣተይ ምስ ከፈለ፣ ካብ ዕዳጋ መርገም ተሻይጡ በረኸት ኣብርሃም ክወርስ ገይሩኒ ኢልካ ትኣምን እንተ ደኣ ኾንካ፣ ትኣምን እንተ ደኣ ኾንኪ፣ መርገም የብልካን። ምኽንያቱ ሓጢኣት ክወስድ ከሎ መርገም ኣየትረፎን። ሓጢኣት ተተወሲዱ መርገም ክህሉ ኣይክእልን እዩ። ሓጢኣት ብጽድቂ ተቐይሩ እንተ ደኣ ኮይኑ፣ ጽድቂ ኣብ ዘለወሉ ቦታ መርገም የለን። ጽድቂ ኣብ ዘለወሉ ቦታ በረኸት እዩ ዘሎ። ምኽንያቱ ነቲ ሕጊ ኣፉ እንተ ደኣ ሓሊኻዮ፣ ይብል ቃል ኣምላኽ፣ ከምዚ ክትባረኽ ኢኻ። ነቲ ሕጊ ኣፈይ ድማ እንተ ደኣ ኣፍሪስካዮ፣ ከምዚ ድማ መርገም ክትርገም ኢኻ ኢሉ። ሕጊ ኣፍ እግዚኣብሔር ማለት እቲ ሕጊ ትእዛዝ እግዚኣብሔር እዩ። ጎይታና የሱስ ድማ ተፍቅሩኒ እንተኾንኩም ትእዛዛተይ ሓልዉ ኢሉና። ስለዚ ንጎይታ ኣፍቅሮ እየ፣ ቃሉ ድማ ገብሮ እየ። ከምቲ ቃሉ ዝበለኒ ኸኣ ጸዲቐ እየ። ብግብረይ ዘይኮነ ብጽድቂ ኣምላኽ ብክርስቶስ የሱስ ብኸምኡ ብጸጋኡ ጸዲቐ እየ ኢልካ ትኣምን እንተ ደኣ ኾንካ፣ ሓጢኣትካ ተደምሲሱ እዩ። እወ፣ ሓጢኣተይ ከም ተደምሰሰስ ኣጸቢቐ እፈልጥ እየ ትብል እንተ ደኣ ኾንካ፣ እሞ ሓጢኣት ተደምሲሱ እንተ ደኣ ኮይኑ፣ ካበይ ክፈሪ መርገም? መርገም ፍረ ሓጢኣት እዩ። ኦም ኣላ ኦም ናርጌ፣ በዚ ኸዓ ኦም ኣላ፣ ኦም ኣራንሺ። እዛ ናርጌ እዚኣ ኣራንሺ ክትቅይራ ኣይትኽእልን ኢኻ፣ ቱፋሕ ክትቅይራ ኣይትኽእልን ኢኻ። ናርጌ እያ፣ ናርጌ እያ፣ መጻጽ መራር። ንምንታይ? ክልቲኤን ሓደ ዓይነት ኦም እንድየን ይመስላ። ሱረን በበይኑ እዩ፣ ባህሪኤን በበይኑ እዩ። ስለዚ እቲ ትቕንጥቦ ዘለኻ ፍረ ናርጌ ክኸውን ዝኸኣለ ኦምን ጉንድን ናይታ ፍረ ናርጌ ስለ ዝኾነ እዩ። ስለዚ ኦም ናርጌ ኣብ ዘይብሉ ናርጌ ፍረ ክትቅንጥብ ኣይትኽእልን ኢኻ። ካብ ኦም ኣራንሺ ናርጌ ኣይቅንጠብን እዩ፣ ካብ ኦም ኣራንሺ ቱፋሕ ኣይቅንጠብን እዩ፣ ካብ ኦም ኣራንሺ ድማ ወይኒ ኣይቅንጠብን እዩ ወይ በለስ ኣይቅንጠብን እዩ። ኣራንሺ እያ እታ ኦም፣ ፍሬታታ ድማ ኣራንሺ እዩ። ንስኻ እምበኣር ብክርስቶስ ጸዲቕካ ዲኻ? ሱርካን መሰረትካን የሱስ ክርስቶስ እዩ። ስለዚ ካበይ ክመጽእ ፍረ? ፍረ መርገም። ኣብ መርገም ዝወደቐ ኣዳም እዩ። ኣዳማዊ መንነትካ ቀይርካ ብክርስቶስ ተወሊድካ እንተ ደኣ ኾንካ፣ ዳግም ልደት ረኺብካ እንተ ደኣ ኾንካ፣ ጉንዲ ቀይርካ ኣለኻ፣ ሱር ቀይርካ ኣለኻ፣ ባህሪ ቀይርካ ኣለኻ። ነዚ እዩ መጽሓፍ ቅዱስ ተማቐልቲ ኣምላኻዊ ባህሪ ክትኮኑ ዝብለና። የሱስ ይመስገን። እሞ ብክርስቶስ ተማቓሊ ኣምላኻዊ ባህሪ ኮንካ ዲኻ? ብክርስቶስ ወራሲ ኣምላኽ ኮንካ ዲኻ? ንኣምላኽ ወሪሰዮ እየ ኢልካ ትኣምን እንተ ደኣ ኾንካ፣ እሞ ንኣምላኽ ወሪስካዮ እንተ ደኣ ኾንካ፣ ብሓቂ ካብ ኣምላኽ ዝመጸካ ፍረ ኢኻ ትወስድ። የሱስ ይመስገን። እቲ ቃል እንዶ ተመሊስኩም ረኣይዎ። እቲ ቃል ባዕሉ ይዛረብ። ሮሜ 6:23 ክነበልኩም ጸናሕኩ። ፍሬኹም ንቅድስና ኮይኑ ኣሎ፣ መወዳእትኡ ኸኣ ናይ ዘላለም ህይወት እዩ እኮ እዩ ዝብል። ሰብ ንኣምላኽ ከይወረሶ ፍሬኡ ቅድስና ክኸውን ኣይክእልን እዩ። ሰብ ተማቓሊ ባህሪ ኣምላኽ ከይኮነ ፍሬኡ ንቅድስና ክኸውን ኣይክእልን እዩ። ፍሬኻ ቅድስና ክኸውን ዝኽእል ብክርስቶስ የሱስ ጽድቂ ኣምላኽ ምስ ተቐበልካ ጥራሕ እዩ። ብክርስቶስ የሱስ ምድሓን ረኺብካ ምስ ጸደቕካ ጥራሕ እዩ ፍሬኻ ንቅድስና ክኸውን ዝኽእል። ሓጢኣቱ ዘይተሓድገሉ፣ ብክርስቶስ ምስ ኣምላኽ ዘይተዓርቀ፣ ምስ ኣቦ ዘይተዓርቀ፣ ውሉድ ኣምላኽ ዘይኮነ፣ ዳግም ዘይተወልደ፣ መንግስቲ ኣምላኽ ዘይወረሰ ሰብ ፍሬኡ ንቅድስና፣ መወዳእትኡ ኸዓ ናይ ዘላለም ህይወት ክኸውን ኣይክእልን እዩ። ፍሬይ ንቅድስና ኮይኑ ኣሎ፣ ጽድቂ ኣምላኽ ተቐቢለ፣ መወዳእታይ ዘላለማዊ ህይወት እዩ ትብል እንተ ደኣ ኾንካ ድማ፣ ኣብዚ ፍረ እዚ ቅድስና ዝፈርየሉ ፍረ መርገም የለን። ኣብ ህይወት ኣምላኽ ዝፈርየሉ ፍረ መርገም ኣምላኽ የለን። ሮሜ 6:23 ኣጸቢኩም ኣስምርሉ። ፍሬኹም ንቅድስና ኮይኑ ኣሎ፣ መወዳእታኡ ኸዓ ናይ ዘለኣለም ህይወት እዩ እናበለካ እንከሎ፣ መርገም ኣሎኒ ዝብል ስግኣት ምስ ሕጊ ቃል እግዚኣብሔር ዘይሳነ ጥራሕ ዘይኮነስ ዝጻረር ሓሳብ እዩ። ፈጺሙ ዘይሳነ፣ ፈጺሙ ንቃል እግዚኣብሔር ዝጻረር፣ ንቃል እግዚኣብሔር ዘጉድፎ፣ ጽባቐ ቃል እግዚኣብሔር ዘበላሽዎ፣ ዘፈስሞ፣ ዝድውኖ እዩ። ስለዚ ከም ህዝቢ እግዚኣብሔር፣ ከም ኣካል ማሕበር የሱስ ክርስቶስ፣ ከም መጓሰ ኣምላኽ ሓሳብ ኣምላኽ ተረድኡ። ቃል እግዚኣብሔር ተረድኡ። ናይ ማንም ወገን ብምዃን ስቕ ኢልኩም ብሃውሪ ኣይትኸይዱ ብሩኻት ኣሕዋተይ። ብትምህርቲ ኩሉ ንፋስ ኔው ነጀው ንድፋእ ቆልዑ ምእንቲ ከይንኸውን ናብቲ ርእሲ ዝኾነ ክርስቶስ ንዕበ እዩ ዝብል ኤፌሶን ምዕራፍ 4 ቃል እግዚኣብሔር። ናብቲ ርእሲ ዝኾነ ክርስቶስ ንዕበ፣ ብቃል እግዚኣብሔር ንዕበ ብሩኻት። ስምዒታውያን ኣይንኹን። ስምዒታዊ ሰብ ናብ ዝሓዝካዮን ናብ ዝወሰድካዮን ዝኸይድ እዩ። ታኒካ ባሕሪ እዩ። ታኒካ ባሕሪ ፈኲስ እዩ። ንፋስ በዚ ተመጸ ብሰሜን ንደቡብ ይኸይድ፣ ይድፋእ ኣብኡ። ንደቡብ ክነፍስ ከሎ ንፋስ ንደቡብ ይኸይድ። ጽኒሕ ኢሉ ካብ ደቡብ ድማ ንፋስ መሊሱ ንሰሜን ክወስዶ ከሎ ንሰሜን ይዕዘር። ንፋስ ምብራቕ እንተመጺኡ ከዓ ንምብራቕ ይኸይድ ምስኡ። መሊሱ ንምዕራብ፣ ኣብ ኩሉ እዩ ዝገላበጥ። ታኒካ ኣብ ባሕሪ ኮፍ ተኢላ ምንም መሰረት የብላን። ምንቅስቃስ ናይቲ ማይ ናብ ድላዩ ዝኣልያ እያ። ርእሳ ከተቐውም ኣይትኽእልን እያ። ኣብ ባህሊ ህዝብና ንፈኲስ ሰብ፣ ዕላማ ንዘይብሉ ሰብ ታኒካ ባሕሪ ይበሃል። ብሩኻት ኣሕዋተይን ኣሓተይን፣ ርዝነትና ቃል እግዚኣብሔር እዩ። ሚዛንና ቃል እግዚኣብሔር እዩ። ክብረትና ቃሉ እዩ። ንሕና እቲ ቃሉ ዝብለና ኢና። ዘርከበ ዝበለና ኣይኮናን። ዘርከበ ዝተርጎሞ ትርጉም፣ ትርጉም ህይወትና ኣይኮነን። ዘርከበ ዝዛረቦ ዘረባ ንህይወትና ኣይገልጾን እዩ። ሰይጣን ይኹን ሰባት ይኹኑ፣ ንሕና ባዕልና እውን ይኹን ንኹን፣ ንህይወትና በቲ እንብሎ ቃላት ኣይንገልጻን ኢና። ንህይወትና ትኽክል መግለጺያ ቃሉ እዩ። እቲ ዝፈጠረና ቃል፣ እቲ ዝጸውዓና ቃል፣ እቲ ዘድሓነና ቃል፣ እቲ ዳግም ህይወት ዝሃበና ቃል ንሱ እዩ ዝገልጸና። ኣብርሃም እግዚኣብሔር ተስፋ ሂብዎ ከሎስ ኩሉ ሻዕ ግን ናይ ገዛእ ርእሱ ሓሳብ ኣብ ልቡን ኣብ ርእሱን ይገዝእ ነይሩ። እንታይ እዩ ዝብል? ኣልኣዛር በዓል ደማስቆ ክወርሰኒ እዩ። ኣምላኽ እኮ ከምኡ ይበለን። ሎሚ መብዛሕትኡ ስቓይና ካብ ርእስና ዝመንጨወ ሓሳብና እዩ። ኣምላኽ ዝበሎ ኣይኮነን። ኣምላኽ ህይወት ዘለኣለም ወሪስካ እናበለካ፣ ኣምላኽ መርገምካ ተሰይሩ እናበለካ፣ ካብ ዕዳጋ መርገም ተሸይጥካ፣ ይቕሬታ፣ ተገዚእካ፣ ተዓዲግካ፣ ወፂኻ ኢኻ፣ ናብ በረኸት ኣብርሃም ኣቲኻ ኢኻ እናበለካ ከሎ፣ ንስኻ ግን ባዕላዊ ሓሳብካ መርገም ኣቦይ፣ መርገም ኣደይ፣ መርገም ኣባ ሓጎይ፣ መሳኪን ስድራ ቤት ወዲእናዮም እኮ፣ ኮኒና ፈሪድና ወዲእናዮም። ከይረገሙናስ ከም ዝረገሙና ጌርና። ስለዚ ብሩኻት ኣሕዋተይ፣ መርገምን ሓጢኣትን ናይ ሓንቲ ሳንቲም ክልተ ገጽ እዮም። በታ ሓንቲ ገጻ ኣንበሳ፣ በቲ ካልእ ገጻ ንጉስ ዘለዋ ሳንቲም። በታ ሓንቲ ገጻ ከምዚ፣ በቲ ሓደ ገጻ ከምቲ ዘለዋ ባጤራ ቅርሺ። ሕጋዊት ክትከውን እትኽእል ክልቲኡ ገጽ ክህልዋ ከሎ እዩ። ሓደ ገጽ ስእሊ እቲ ሃገር ወይ ድማ እቲ መንግስቲ ዝውክሎ ነቲ ገንዘብ ዝገልጾ ስእሊ፣ በቲ ሓደ ገጽ ግን ልሙጽ ጻዕዳ እንተ ደኣ ኮይኑ ወረቐት እያ። መወዓውዒ ተሰርሐት ወረቐት እያ። ንመወዓውዒ ተሰርሐት ወረቐት ጥራይ እያ እምበር ሰልዲ ኣይኮነትን። ኣይትዕድግን እያ። ዋጋ የብላን፣ ትርጉም የብላን፣ ርዝነት የብላን። መርገም እንተ ደኣ ኢልና በቲ ሓደ ገጽ ሓጢኣት ክንብል ባህርያዊ እዩ። በዚ ሓደ ገጽ ሓጢኣት ዘየለ ጻዕዳ እንተ ደኣ ኮይኑ፣ በዚ ሓደ መርገም እንተ ደኣ ጌርኩሞ ፋልሶ እዩ እሱ። የለን መርገም። ሃሌሉያ። በቲ ሓደ ሸነኽ ድማ በንጻሩ ጽድቂ ኢልኩም ጽሒፍኩምሲ፣ በቲ ሓደ ሸነኽ ከዓ መርገም እንተ ደኣ ኢልኩም ፍጹም ኣበደን፣ ኣበደን። ካብዘን ክልቲኤን ጽድቂ ዝብል እንተ ደኣ ሃልዩ ኮይኑ መርገም እዩ ዝድምሰስ። መርገም ብጽድቂ ይውሓጥ እምበር፣ ጽድቂ ብመርገም ኣይውሓጥን እዩ። ጽድቂ ኣብ ዘለዎ ፍረ መርገም ፈጺሙ ይመክን፣ ዘየለ ይኸውን። ፍረ መርገም ግን ንጽድቂ ኣይውሕጦን እዩ። ምኽንያቱ ብዘይ ሓጢኣት መርገም ፍሪኡ ክህሉ ስለ ዘይክእል። ስለዚ በቲ ሓደ ገጽኩም ጸዲቐ ትብሉ እንተ ደኣ ኮንኩም፣ በቲ ካልእ ገጽኩም ከዓ መርገም ኣለኒ ኢልኩም ትሰግኡ እንተኾንኩም፣ ከምታ በቲ ሓደ ገጻ ልምጽቲ ጻዕዳ ዝኾነት ወረቐት እሞ ዋጋ ዘይብላ፣ ከምኡ መርገም ዋጋ የብሉን ኣብ ህይወትኩም። የለን። መሲልኩም ኢኹም ብዛዕባኡ ትጭነቑ ዘለኹም። ኣብርሃም ብዛዕባ ኣልኣዛር በዓል ደማስቆ ይጭነቕ ከም ዘሕለፎ፣ ክጭነቕ ግዜኡ ከም ዘሕለፈ፣ ስቕ ኢልኩም ግዜኹም ድቃስኩም ኣብ ክንዲ ጥዑም ድቃስ ትድቅሱ፣ ለይቲ ትጭነቑ። ቀትሪ ሰብ ሰላም እናነበረ እንከሎ፣ ክንዲ ሰላም ትብሉ ከዓ ቀትሪ ትጭነቑ። ሃለው ክትብሉ ትውዕሉ ዘለኹም፣ ሰይጣን ንኣእምሮኹም በዝቢዝዎ ስለ ዘሎ ጥራሕ እዩ። ንምስትውዓልኩም ሸፊንዎ ስለ ዘሎ ጥራሕ እዩ። ሎሚ ኣነ ዝነግረኩምን ዝጽልየልኩምን ምስትውዓል ኣእምሮኹም ክኽፈት እሞ፣ ነዚ ቃል እግዚኣብሔር ዝብሎ ዘሎ ክትርእይዎ ክትክእሉ፣ ሽዑ ሓርነት ኣለኩም። ለይቲ ጥዑም ድቃስ ትድቅሱ፣ ቀትሪ ከዓ ከም ኩሉ ሰብ ብሰላምን ሓጎስን ትኣትዉን ትወጹን። መብዛሕቶም ሰባት፣ ናይ ኣእምሮ ክሲ ዘለዎም ሰባት፣ ንኣእምሮኦም ንዲያብሎስ ቅሉዕ ዝኾነ ሰባት እዮም። እዚኣቶም ንቃል እግዚኣብሔር ብግቡእ ዘይትርጉምዎን ዘይርድእዎን ሰባት እዮም። ሰብ ንቃል እግዚኣብሔር ብግቡእ ከም ተጻሒፉሉ ዘሎ ክርድኦን ክትርጉሞ እንተ ደኣ ክኢሉ፣ ናጽነት ኣለዎ፣ ሰላም ኣለዎ፣ ዓሪፉ ይነብር። ንዲያብሎስ ምቹእ ዝኾነ ፈኩሽ ኣእምሮ የብሉን። ጽሑፍ እዩ እናበለ በቲ ጽሑፍ ስለ ዝዋጋእ፣ ኣጽዋር ውግኡ ቃሉ ስለ ዝኾነ፣ ቃል እግዚኣብሔር። ስምዒታዊ ሰብ ግን ዝጠቐሶ ቃል ስለ ዘይብሉ፣ ሓደ ሰብ ክዛረቦ ከሎ፣ "እወ፣ ኣታ ሓቅኻ" ይብል። ብኣ ክናወጽ ውዕል። ሓደ ካልእ መጺኡ ድማ ካልእ ክዛረብ ከሎ፣ "ክብሪ ንኣምላኽ ይኹን" ይብል። ሕጉስ ኢሉ፣ ደስ ኢልዎ ጸኒሑ፣ ድሕሪ 10 ደቂቕ ካልእ ሰብ ቴሌፎን ንወዳ ኣቢሉ፣ ከምዝን ከምዝን ኢሉ ቃል ኣምላኽ ከካፍለካ ኢሉ መርገም ክዛረቦ ከሎ ኸዓ ርኹምሽ ይብል መሊሱ። ሓፍ ኮፍ ክብል ዝውዕል ምስኪና እዩ። ደው ዝበለ ዕጡቕ ወታደር ክርስቶስ ንምዃን ቃሉ ኣጽዋር ጽድቅኻ ጌርካ ሓዞ። ዝመጸ ዘይርኹምሸካ፣ ዝመጸ ዘይኩርምየካ፣ ዝመጸ ዘየጨንቐካ፣ ዝመጸ እንተመጸ ንኹሉ ጸጋ ኣቢልካ ትድርብዮ ሰብ መታን ክትከውን፣ ናይ ምድሓን ቁራዕ ርእሲ ኣብ ርእስኻ ኣእትዎ። ብግቡእ ምድሓንካ፣ ብዛዕባ ምድሓንካ ዘለካ ፍልጠት ተሰለሞ፣ ርእስኻ ይኽደኖ። በዝን በትን ኣይትናወጽ። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ስለዚ መርገም ብምንታይ እዩ ዝስበር? ቀዳማይ መርገም ዝስበረሉ ነጥቢ ብሞትን ትንሳኤን የሱስ ክርስቶስ እዩ። ምኽንያቱ ሞትን ትንሳኤን የሱስ ክርስቶስ ንሓጢኣት ስለ ዝሓጸቦ፣ ሓጢኣት ምስ ኣጽረዮ፣ ሕድገት ምስ ሃበ፣ መርገም ኮፍ ክብለሉ ዝኽእል ባይታ የብሉን። ካልኣይ፣ መርገም ብምንታይ ይስበር? ብንስሓ ናብ ኣምላኽ ብምምላሱ እቲ ሓጥእ ሰብ ካብ ዕዳጋ ሓጢኣትን መርገምን ይወጽእ ስለ ዘሎ፣ ናብ ጎይታ ስለ ተመልሰ፣ ብምምላሱ ፈውሲ ይረክብ። ሳልሳይ፣ መርገም ብምንታይ ይስበር? ብሕድገት ሓጢኣት ብምርካብ። ናብ ጎይታ ብንስሓ ምስ ተመልሰ፣ ኣምላኽ ሕድገት ሓጢኣት ምስ ሃቦ፣ እቲ ዝረኸቦ ሕድገት ሓጢኣት፣ ሓጢኣት ስለ ዝፈሓቕ፣ መርገም ኣብ ህይወቱ ቦታ የብሉን። ራብዓይ፣ መርገም ብምንታይ ይስበር? ብዳግም ልደት። ሰብ ካብ ኣምላኽ ብክርስቶስ የሱስ ድሒኑ ዳግም ክውለድ ከሎ፣ ካልእ ህይወት ስለ ዝወርስ፣ ካብ መንፈስ ስለ ዝውለድ መንፈስ ይኸውን። ስለዚ ምዉት ዝነበረ መንፈሱ ትንሳኤ ስለ ዝረክብ፣ ሓጢኣት ኣብቲ ዝተንስአ መንፈሱ ወይ ኣብቲ ሓድሽ ዳግም ልደት ዝረኸበ መንፈሱ ሓጢኣት ኣብኡ የለን፣ ኣይገዝእን እዩ። ሓጢኣት ኣብ ዘይብሉ ኸዓ መርገም የለን። ሓምሻይ፣ መርገም ብምንታይ እዩ ዝስበር? ሓምሻይ ነጥቢ፣ መርገም ዝስበረሉ ሓድሽ ፍጥረት ብምዃን። ስለዚ ኣዳማዊ ፍጥረት ጸኒሑ ሰብ እዚ ብክርስቶስ ዳግም ተፈጢሩ ሓድሽ ፍጥረት ምስ ኮነ፣ እቲ ብሉይ ኩሉ ሓሊፉ ይብል ቃል ኣምላኽ። ስለዚ እቲ ብሉይ ስለ ዝሓልፈሉ ኣብቲ ሓድሽ ህይወት መርገም የለን። እምበኣር ብሩኻት ኣሕዋተይን ኣሓተይን፣ ምእታው ሓጢኣት ናብ ዓለም መርገም ኣምጺኡ እየ ዝብል ዘለኹ። ቃል ኣምላኽ ከምኡ እዩ ዝምህረና። እቲ መርገም ከኣ ናብ ዓለም ሞት ኣእትዩ። ኣርባዕተ ነጥቢ። እዚ እዩ እቲ ሓቂ። ውጽኢት ናይ ሓጢኣትን መርገምን ሞት ኮይኑ ናብ ዓለም ኣትዩ። የሱስ በጃና ወይ ከኣ በጃ እቲ ሓጥእ ሰብ ብምሟቱ፣ እቲ ሓጢኣት ሕድገት ሓጢኣት ረኺቡ እዩ እንተ ደኣ ኢልና፣ የሱስ ክርስቶስ ኣብ ክንዲ ሓጥእ ወይ ከኣ በጃ ሓደ ሓጥእ ሰብ ብምሟቱ፣ እቲ ሓጢኣተኛ ሰብ ካብ ዕዳጋ መርገም ተሻይጡ ክርስቶስ ሓራ ኣውጺእዎ እዩ እንተ ደኣ ኢልና፣ ብምውጻእ ሓራ ካብ ሞት ናብ ህይወት ሰጊሩ እዩ እቲ ሰብ። ብበጃነት የሱስ ክርስቶስ ካብ ሞት ናብ ህይወት ሰጊሩ፣ ካብ ስልጣን ጸልማት ናብታ ዘለኣለማዊት መንግስቲ ኣምላኽ ሰጊሩ እዩ እቲ ሰብ። ከምኡ ኢልና ንኣምን። ሓደ ሓጥእ ሰብ ብንስሓ ናብ ጎይታ ምስ ተመልሰ፣ ብምእማን የሱስ ክርስቶስ ብጸጋኡ ብኸምኡ ጽድቂ ምስ ረኸበ፣ ሓጢኣቱ ተደምሲሱ፣ ካብ ዕዳጋ መርገም ተዓዲጉ፣ ካብ ስልጣን ጸልማት ናብ መንግስቲ ፍቁር ወዱ የሱስ ኣእተወና ስለ ዝብል ቃል ኣምላኽ፣ ናብ መንግስቲ ፍቁር የሱስ ኣትዩ ኢልና ንኣምን። ከምኡ ዲኹም ትኣምኑ? ኣነ እሱ እዩ እምነተይ። ክደግመልኩም እየ እምነትና። ኣርጊጽኩም እምነትኩም ክትሕዙ መታን። ሓደ ሓጥእ ሰብ ብንስሓ ናብ ኣምላኽ ብክርስቶስ የሱስ ምስ ተመልሰ፣ ሕድገት ሓጢኣት ይረክብ። እዚ ብንስሓ እተመልሰ ሓጥእ ሕድገት ሓጢኣት ስለ ዝረኸበ፣ ብምእማን የሱስ ክርስቶስ፣ ብጸጋኡ፣ ብኸምኡ ብየሱስ ክርስቶስ ይጸድቕ ኢልና ንኣምን። እዚ ብምእማን የሱስ ክርስቶስ ብጸጋ ኣምላኽ ብኸምኡ ጽድቂ ኣምላኽ እተቐበለ ሓጥእ ጸዲቑ ስለ ዝኾነ፣ ሕድገት ሓጢኣት ረኺቡ ስለ ዝኾነ፣ ብንስሓ ናብ ጎይታ ተመሊሱ ስለ ዝኾነ፣ እዚ ሰብ እዚ ብምምላሱ ካብ ሞት ናብ ህይወት ሰጊሩ ኢልና ንኣምን። ስብሓት ንኣምላኽ ይኹን። እዚ ብምምላሱ ብሕድገት ሓጢኣት ምኽንያት ምስ ኣምላኽ ብሞት የሱስ ክርስቶስ እተዓርቀ ሓጥእ፣ ብጸጋ ኣምላኽ ብክርስቶስ የሱስ ብምእማኑ ድማ ብኸምኡ ጽድቂ ኣምላኽ እተቐበለ ሓጥእ፣ ካብ ሞት ናብ ህይወት ዝሰገረ ሓጥእ ሰብ፣ ካብ ስልጣን ጸልማት፣ ካብ ኣጽፋር ዲያብሎስን ኣጋንንትን ናጻ ወጺኡ ናብ መንግስቲ ፍቁር ወዲ ኣምላኽ የሱስ ክርስቶስ ኣትዩ ኢልና ንኣምን። ቃል ኣምላኽ ከምኡ ስለ ዝብል። ከምኡ ዲኹም ትኣምኑ? እሞ እዚ እንተ ደኣ ኮይኑ እምነትና፣ እቲ ብንስሓ እተመልሰ ሓጥእ፣ እቲ ብሞት የሱስ ክርስቶስ ምስ ኣቦ እተዓርቀ ሰብ፣ እቲ ብክርስቶስ የሱስ፣ ብደም የሱስ ክርስቶስ ሓጢኣቱ እተሓድገሉ ስርየት ሓጢኣት ዝረኸበ ሰብ፣ ብክርስቶስ ብምእማኑ፣ በቲ ዝለኣኾ ኣቦ ድማ ብምእማኑ ምኽንያት ካብ ሞት ናብ ህይወት ዝሰገረ ሰብ፣ እዚ ካብ ሞት ናብ ህይወት ዝሰገረ ሰብ ድማ ብክርስቶስ ብምእማኑ ካብ ስልጣን ጸልማት፣ ካብ ኣጽፋር ኣጋንንቲ፣ ካብ ስልጣን ጸልማትን ካብ ሕልቅነትን ስልጣናትን ወጺኡ ናብ መንግስቲ ፍቁር ወዲ ኣምላኽ፣ ናብ መንግስቲ የሱስ ክርስቶስ ዝኣተወ ሰብ ሕጂ ኣበይ ኣሎ ኢልና ንኣምን? እዚ ሰብ እዚ ሞይቱ እዩ። ካበይ ሞይቱ? ካብ ሓጢኣት፣ ካብ ዓለም፣ ካብ ሰይጣን፣ ካብቲ ኣዳማዊ መንነቱ። ሕጂ ኸኣ ካልእ ሓድሽ ህይወት ረኺቡ እዩ። ኣየናይ ህይወት? ብክርስቶስ የሱስ ዳግም እተወልደ ሓድሽ ህይወት። መንፈስ ኮይኑ፣ መንፈሱ ተሲኡ፣ እቲ ዘይነበረ ስጋን ነፍስን ጥራሕ ኮይኑ ክመላለስ ዝጸንሐ ሰብ፣ ሕጂ ግን መንፈስ ኣብ ውሽጡ ኣትይዎ። ህይወት ኣምላኽ ኣብ ውሽጡ ኣትይዎ። ሓድሽ ሰብ ኮይኑ፣ ዳግም እተወልደ ፍጥረት ኮይኑ፣ እቲ ብሉይ ሓሊፉ። ብሉይ እንታይ ነይሩ? መርገምን ሞትን። ብሕድገት ሓጢኣት እዚ ኩሉ ሓሊፉ። ሕጂ ሓድሽ ፍጥረት ኮይኑ። እዚ ሰብ እዚ ኣብ ክርስቶስ ኣትዩ። ገላትያ 3:27፣ "እቶም ብክርስቶስ ተጠመቕኩም ዘበልኩም ንክርስቶስ ለበስኩምዎ" ስለ ዝብል። እምበኣር ኣብ ክርስቶስ ኣትዩ። ኣብ ክርስቶስ ኣትዩ፣ ንክርስቶስ ለቢሱ ኣብ ውሽጢ የሱስ ስለ ዝኣተወ፣ የሱስ ክርስቶስ ካብ ሙታት ተንሲኡ ኣብ የማን ኣምላኽ ተቐሚጡ ኣሎ። ስለዚ ንስኻ፣ ንስኽን ኣነን ድማ ከም መርዓት እቲ ገንሸል፣ ከም ማሕበር ሰብነት ስጋኡ፣ ከም ኣብ ማሕበር ጎይታ፣ ከም ሰብነት ስጋኡ ኣብ ውሽጡ ኣቲና ኣብ የማን ኣምላኽ ምስ ክርስቶስ ተቐሚጥና ኣሎና። ቆሎሴ 3 መጽሓፍ ቅዱስ ከምኡ ይምህረና። ስለዚ እምበኣር ንስኻን ንስኽን ኣነን ኣብ የማን ኣምላኽ ኮይንና ምስ ክርስቶስ ተቐሚጥና ካብ ሃሎና፣ ኣብ የማን ኣምላኽ መርገም ይቕመጥ ድዩ? ኣነ እኮ የማን ኣምላኽ ክቕመጥ መሰል ዝረኸብኩ፣ ዕድል ዝረኸብኩ፣ ዕጫ ዝበጽሓኒ፣ መርገመይን ሓጢኣተይን ኣቐዲሙ ሓጺቡ ናቱ ስለ ዝገበረኒ፣ ኣካል ሰብነት ስጋኡ ስለ ዝገበረኒ ክርስቶስ እዩ። ስለዚ መርገም ኣብ ገነት የለን፣ መርገም ኣብ መንግስቲ ኣምላኽ የለን፣ መርገም ኣብ ዝፋን ኣምላኽ የለን። መርገም ቅድም ምስ ሓጢኣት ተባሪሩ ወፂኡ፣ ሕጂ ኸዓ ንሓጢኣት ሓጺቡ እዩ ንሰብ ቀዲሱ፣ ርስሓት ወይስ ዕጣር ነዚ ዝመስል ነገር ዘይብሉ ክኸውን ምስ ገበሮ እዩ ንሰብ ንላዕሊ ምስ ደየበ ከም ምርኮ ሒዝዎ ደይቡ ኣብ የማኑ ኣቐሚጥዎ ዘሎ። መጽሓፍ ቅዱስ እዚ ዝምህረና ኤፌሶን ምዕራፍ 4 እውን ተመሊስኩም ረኣይዎ። ኤፌሶን ምዕራፍ 5 ተመሊስኩም ረኣይዎ። ንላዕሊ ደየበ፣ ምርኮ ድማ ማረኸ ይብለና መጽሓፍ ቅዱስ። ውበት ከኣ ንሰብ ሃበ። እዚ ንላዕሊ ደየበ ማለት እንታይ ማለት እዩ? ንታሕቲ ንመዓሙቕ ምድሪ ምውራዱ እንተዘይኮይኑ ይብል። ስለዚ ንታሕቲ ንመዓሙቕ ምድሪ ዝወረደ ክርስቶስ ስለይ ስለ ሓጢኣተኛ ሰብ ክመውት ኢሉ እዩ። ስለይ ሞይቱ ተቐቢሩ፣ ንዓይ ካብ መቓብር ካብ ሞት ኣተሲኡ፣ ንደቂ ኣዳም ዘይኮነስ ንዘርኢ ኣብርሃም ኣልዓሎ ከም ዝበሎ ዕብራውያን 2ይ ምዕራፍ ፍቕዲ 14፣ ካብ ሞት ኣልዒሉኒ፣ ኣተንሲኡኒ፣ ምርኮ ገይሩ ሒዙኒ፣ ንሱ ክዓርግ ከሎ ንዓይ ድማ ምስኡ ሒዙኒ ናብ የማን ኣቦ ከይዱ። ስለዚ ኣነ ብክርስቶስ ኣብ ክርስቶስ ኮይነ ኣብ የማን ኣምላኽ ተቐሚጠ ኣለኹ። ዝደሓነ ኩሉ ሰብ ብክርስቶስ ዝኣመነ እዚ እዩ ትዕድል ርስቱ። ስብሓት ንኣምላኽ ይኹን። እምበኣር ንዓይ ከተስኣኒ እንከሎ ሓጢኣተይ ይቕረ ኢሉ ምስ ኣቦ ብሰሪ ሓጢኣት ተባኢሰ ዝነበርኩ ዓሪቑ፣ ዕዳ ሓጢኣተይ ከፊሉ ካብ መርገም ተሻይጡ እዩ ክርስቶስ ሒዙኒ ናብ የማን ኣቦ ከይዱ። ዓሪቑኒ ስለ ዝኾነ ናብ ቤተይ ኣትዩኒ። ምስ ኣምላኽ እተዓረቕኩ ሰብ እየ፣ ናብ ቤተይ ተመለስኩ ሰብ እየ። ስለዚ ናብ ቤቱ እተመልሰ ሰብ ጥፉእ ወዲ ምብላዕ ምስታይ ምሕጓስ ደኣ እምበር ብላይ ክዳን ሒዙ ይኣተወን። ስለዚ ብላይ ክዳን ሒዘ ይኣተኹን ናብ ቤት ኣቦይ። ጽድቀይ ክርስቶስ የሱስ ለቢሰ እየ። ስብሓት ንኣምላኽ ይኹን። ሉቃስ ምዕራፍ 24 ፍቕዲ 47 መጽሓፍ ቅዱስ ከምዚ ይብል፣ ብስሙ ኸኣ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። ገላትያ 3:13-14 ድማ ንሕና ንተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕፀይቲ ዝስቀል ዘበለ ርጉም እዩ ተጽሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ኤፌሶን ምዕራፍ 1 ፍቕዲ 3 ክሳብ 12 ድማ፣ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቀብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ዝጸገወና፣ ንውዳሴ ክብሩ ብፍታው ጸጋኡ ብፍቓዱ ብየሱስ ክርስቶስ ንርእሱ ውሉድ ክንኮኑ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸጋኡ ሕድገት ሓጢኣት ኣሎና። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸጋኡ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና ነቲ ዕድል ርስቲ ብኡ ረኸብናዮ ይብል ቃል እግዚኣብሔር። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ረኣዩ እምበኣር ኣሕዋተይ፣ ሓንቲ በጊዕ ካብ ዕዳጋ በጊዕ ዕዳጋ ሓሙስ ዓዲግናያ ምስ መጸና፣ ገዛና ንወስዳ፣ ኣብ ገዛና ኸኣ ንኣስራ። ገንዘብ መሸጣ እታ በጊዕ ነቲ በዓል በጊዕ ስለ ዝሃብናዮ፣ ድሕሪ እቲ ምዕዳግ ናተይ እያ ክብል ኣብታ ዕዳጋ ሓሙስ ከላ ሕዝ ምስ ኣበልናያ፣ ገንዘብ ምስ ከፈልና፣ ሕቖኣ ጠፍጢፉ፣ "ኪድ ውሰዳ፣ በረኸት ይኹነልካ" ኢሉ የፋንወካ። ድሕሪ እቲኣ ገንዘበያ ክብል ብዛዕባኣ ክሓስብ ወይ ድማ ነድሕሪያ ክመጽእ ኣይክእልን እዩ። መሰል የብሉን። ምኽንያቱ ተሻይጠያ እየ፣ ገዚኤያ እየ፣ ገንዘበያ። የሱስ ክርስቶስ ከምዚ እዩ ገይሩ፣ ካብ ዕዳጋ ሞትን መርገምን ህይወቱ ከፊሉ ገንዘቡ ገይሩና። ብብሩርን ብወርቅን ኣይኮንኩምን ድሒንኩም ይብለና መጽሓፍ ቅዱስ። ካብቲ ካብ ኣቦታትና እተቐበልናዮ ከንቱ ንብረትና ዝደሓናሉ መገዲ ደምን ሞትን የሱስ ክርስቶስ ስጋኡን ደሙን ከፊሉ ደኣ እምበር ብብሩርን ብወርቅን ከም ዘይደሓና እዩ መጽሓፍ ቅዱስ ዝነግረና። ስለዚ ክርስቶስ ዋጋ ህይወቱ ስለ ዝኸፈለልና ንሕና ገንዘቡ ኢና። ተሻይጡና ካብ ዕዳጋ ሓሙስ ከምታ በጊዕ ትሻየጣ ካብ ዕዳጋ መርገም ተሻይጡና ወፂኡ። እታ በጊዕ ንገዛኻ ምስ እተኻያ ኣብ ካልእ ዓለም ትነብር፣ ኣብ ካልእ ገዛ ትነብር፣ ኣብ ካልእ ክሊማን ሃዋሁን ትነብር። ንሕና ድማ ሕጂ ኣብ መርገም የለናን። ካብ ዕዳጋ መርገም ክርስቶስ ተሻይጡና እዩ። ኣበይ ወሲዱና? ኣብ መንግስቲ ኣቦ ኣእትወና ይብለና መጽሓፍ ቅዱስ። ስለዚ ኣነ ሕጂ ኣብ ዕዳጋ መርገም የለኹን። ኣነ በይ ኣለኹ? ኣብ መንግስቲ ኣቦይ ኣለኹ። ኣነ በይ ኣለኹ? ብክርስቶስ የሱስ ኣብ የሱስ ኮይነ ኣብ የማን ግርማ ተቐሚጠ ኣለኹ። ሃሌሉያ! ኣብ የማኑ ተቐሚጠ ኣለኹ። ኣነ በይ ኣለኹ? ሰብነት ስጋኡ፣ ኣካላት ሰብነት ስጋኡ ኮይነ ኣብታ ማሕበር ኣብ ርእሲ የሱስ ክርስቶስ ዘለዎ ኣብታ ኣካል ኣብኡ ለጊበ ኣለኹ። ኣብቲ ክርስቶስ ርእሲ ዝኾነ ኣካል ኣብኡ ለጊበ ኣለኹ። ኣነ መን እየ? ኣነ ብክርስቶስ የሱስ ማሕበር የሱስ ክርስቶስ እየ። ኣነ መን እየ? ኣነ መን እየ? ንስኻ መን ኢኻ? ንስኺ መን ኢኺ ዝብል ቃል እዩ ዝስምዕ። ኣነ መን እየ ክብለኩም ከለኹ ንኹልና ነታ ማሕበር ክርስቶስ ዝገልጽ ሓሳብ እየ ዝዛረብ ዘለኹ። እታ ማሕበር እምበኣር ሰብነት ስጋ የሱስ ክርስቶስ እያ። እታ ማሕበር መርዓት ትገንሸል እያ። ጽባሕ ንግሆ ጎይታ መጺኡ ዝወስዳ፣ ካብ ካልኦት ህዝብታት እተፈልየት፣ ንዕኡ ጥሪትን ገንዘብን ክትከውን ተሓርየት፣ ቅዱስ ህዝቢ ዝኾነት ማሕበር እያ። ደግነት ካብ ጸልማት ናብ ዘገርም ብርሃን ጸውዓ ክትነግር እተጸውዐት ሕሩይ ወለዶ እያ። ሃሌሉያ። ማሕበር የሱስ ክርስቶስ ኤክሌሽያ ካብ ሓጢኣት፣ ካብ ፍርዲ፣ ካብ ሞት፣ ካብ ዕዳጋ ጥፍኣትን መርገምን ተሻይጡ ዝዓደጋን ዘውፅኣን ተጸዊዓ ዝወፀት ኣካል እያ። ስለዚ ንስኻ ከምኡ ኢኻ እታ ሰብ። ብክርስቶስ የሱስ ተደኣ ሃሊኻ ንስኻ ኩነኔ ዘይብልካ፣ ብክርስቶስ የሱስ ድማ ምስ ኣምላኽ እተዓረካ፣ ንኣምላኽ ወራሲኡ፣ ንክርስቶስ ድማ መዋርስቱ ኢኻ። ንስኻ ከምኡ ኢኻ፣ ከም መን? ከም ወዱ የሱስ ክርስቶስ። ንምስሉ ክትመስል ቀደም ኣምላኽ ዝመደበካ ሰብ ኢኻ። ስለዚ ምስልኻ መርገም ዘለዎ ሰብ ዘይኮነ፣ ምስልኻ ንክርስቶስ ዝመስል ምስሊ እዩ። ንምስሊ ወዱ ክመስሉ ቀደም መደቦም እዩ ዝብል ቃል እግዚኣብሔር። ስብሓት ንኣምላኽ ይኹን። ብምኽንያት ዝረኸብካዮ ሕድገት ሓጢኣት፣ ብምኽንያት ዝረኸብካዮ በጃነት የሱስ ክርስቶስ ንስኻ ናይ ኣምላኽን ንኣምላኽን ክትከውን እተዓደግካ ሰብ ደኣ እምበር፣ ሕጂ ኣብ ክርስቶስ ከለኻ መርገም ኣለካ ዝብሉኻን መርገም ኣለኒ ዝብል ሓሳብካን ኔው በሎ። እዚ ሓሳብ እዚ ኣምላኻዊ ሓሳብ ኣይኮነን። ብምሕዳስ ሓሳብካ ተለወጥ እምበር ነዛ ዓለም እዚኣ ኣይትምሰላ። የሱስ ክርስቶስ ጎይታ እዩ። ኣሜን፣ ኣሜን፣ ኣሜን። ስለዚ መርገም ብምንታይ ይስበር? ቀዳማይ ነጥቢ ዝረኣናዮ ብሞት የሱስ ክርስቶስ፣ ብበጃነት የሱስ ክርስቶስ። የሱስ ክርስቶስ ጎይታ እዩ። ንስኻ ሞቱ ህይወትካ ዝዓደገ፣ ብትንሳኤኡ ጽድቂ ዝወረስካ ሰብ፣ ብሞትን ትንሳኤን የሱስ ክርስቶስ ሃገር ዝቐየርካ፣ ዓለም ዝቐየርካ፣ መንነት ዝቐየርካ ሰብ ኢኻ። ሃገርካ ሰማይ ዝኾነት፣ ኣዳማዊ ምስሊ ዝነበረካ፣ ምስሊ እቲ ካልኣይ ኣዳም ዝወረስካ፣ ምስሊ ክርስቶስ ዝተቐበልካ ሰብ ኢኻ። ብክርስቶስ የሱስ ካብ ሞት ናብ ህይወት ዝሰገርካ ሰብ ኢኻ። ብክርስቶስ የሱስ ምስ ኣምላኽ እተዓረቅካ ሰብ ኢኻ። ብክርስቶስ የሱስ ሓጢኣትካ እተኸፍለልካ ሰብ ኢኻ። ብክርስቶስ የሱስ ካብ ዕዳጋ መርገም እተዓደግካ ሰብ ኢኻ። ካብ መርገም ወፂኻ ናብ በረኸት እተጸዋዕካ ሰብ ኢኻ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣሜን፣ ኣሜን፣ ኣሜን። ሃሌሉያ።